ሰላም ኣብ ኩሉ ኩርናዓት ዓለም ብምዃን መደባት ቴሌቪዥን ኤርትራ ኣብ ምክትታል ትርከቡ ዝኸበርኩምን ዝኸበርክንን ተዓዘብቲ፣ ስፖርታዊ ትሕዝቶ ዝሓቖፈት ለሰ ስፖርት ትፍነወሉ ሰዓት ኣኺሉ ኣሎ። ኣብ ናይ ሎሚ ትሕዝቶና ሓበርቲ፣ መሃርቲ ከምኡውን ኣዛነይቲ ዝበልናዮ መደባት ኢና ሒዝናልኩም ቀሪብና ዘሎና። ክሳብ ፍጻመ መደብና ምሳና ክትጸንሑ ብኽብሪ ዝዕድመኩም ኣሚር ዓልየ። መደብና ብጣዕሚ ዜማ ክፍልም እዩ። ሰናይ ምክትታል። ጸንሐ ክረምታዊ ውድድራት ህጻናት ኩዕሶ እግሪ፣ ብሽክለታን ኣትሌቲክስን ዞባ ማእከል ዝሓለፈ ቀዳም 18 ጥቅምቲ ምዝዛሙ ዝዝከር እዩ። ምስ ኣካየድትን ኣለይትን ናይቶም ውድድራት ዝተኻየደ ሓጺር ቃለ መሕትት ቀጺሉ ክቐርብ እዩ። ሰናይ ምክትታል። ስፖርታዊ ውድድር ህጻናት ዞባ ማእከል ዝሓለፈ ሰሙን ብወግዒ መጋረጅኡ ዓጽዩ። ዓመት መጸ ክረምታዊ ውድድር ግራስሩት ብጨንፈር ስፖርት ዞባ ማእከል ተወዲቡ ዝካየድ ስፖርታዊ ውድድራት ኣትሌቲክስ፣ ኩዕሶ እግሪ ከምኡውን ቅድድም ብሽክሌታ ዝሓለፈ ሰሙን ኣብ ስታዲየም ኣስመራ ኣብ ሰዓታት ንግሆ ኣካያዲ ስራሕ ዞባ ማእከል ኣቶ ዘርኢት ተወልደብርሃን፣ ሓለፍቲ ፌደሬሽናትን ካልኦት ዕዱማት ኣጋይሽን ወለድን ኣብ ዝተረኽብሉ ብወግዒ ከም ዝተዛዘመ ብዜና ተኸታቲልኩሞ ኣለኹም። ኣብቲ ናይ መዛዘሚ ስነ ስርዓት ኣብ ጨንፈር ስፖርት ዞባ ማእከል ሓላፊ ምክትታል ፌደሬሽናትን ንኡሳን ዞባታትን ኣቶ ሰዓረ ዮሃንስ ኣብ ዘስምዖ ቃል፣ ኣብዚ ውድድር 16 ንኡሳን ዞባታት ዞባ ማእከል ብናይ ደቂ ተባዕትዮን ደቂ ኣንስትዮን ከም ዝተሳተፉ ድሕሪ ምሕባር፣ ቀንዲ ዕላማ ናይዚ ውድድር ድማ ተምሃሮ ኣብ ክረምታዊ ዕረፍቶም ኣብ ዘየድልዩ ቦታታት ከየሕልፍዎ፣ ብዓቢኡ ድማ ንዞባን ንሃገርን ተካእቲ መንእሰያት ንምፍራይ ዝዓለመ ምዃኑ ሓቢሩ። ድሕሪ እዚ ናይ መዛዘሚ ስነ ስርዓት ተወዳደርቲ ካብ ዝተፈላለዩ ኣካየድቲ ናይቲ ውድድር ዕዱማት ኣጋይሽን ዝተዳለወሎም ሽልማት ወሲዶም። ክቡራት ተዓዘብቲ፣ ኣብ መወዳእታ ምስ ኣካየድቲ እዚ ውድድር ሓጺር ዕላል ዝገበርናዮ ኣሎ፣ ናብኡ ከብለኩም። እዚ ውድድር ካብ ቅድሚ ናጽነት ጀሚሩ እዩ ዝካየድ ነይሩ። ብክረምታዊ፣ ብቲ ናይ ቀበሌ ገለ እናተባህለ ዝካየድ ዝነበረ ኣብ ግዜ መግዛእቲ፣ ብድሕሪኡ ድሕሪ ናጽነት ከኣ ልክዕ ከምኡ ቀጺሉ። እዘን 16 ንኡሳን ዞባታት ድማ ኩሉ ግዜ ዓመታዊ ክረምታዊ ዘካየድኦ ውድድር እዩ። እዚ ሎሚ ዓመት ዝገበርናዮ ውድድር ኣብ ሰለስተ ዓበይቲ ፌደሬሽናት፣ ኣብ ኩዕሶ እግሪ፣ ቅድድም ብሽክሌታ፣ ኣትሌቲክስ፣ ብመጠኑ እውን ኣብ ኩዕሶ መርበብን ኣብ ቸዝ፣ ኣብ ባድሜንተን ከም ፈተነ እቲና ኣለና። እቲ ምኽንያት እቲ ኣብ ኩዕሶ እግሪ፣ ኣብ ብሽክሌታ፣ ኣብ ኣትሌቲክስ እቲ ባይታ ስለ ዝጸንሐ ከም ባይታ ከም መንጠሪ ተጠቂምናሉ ኣለና። እተን ካልኦት ፌደሬሽናት ከኣ በዚ ሎሚ ዓመት ዝገበርናዮ ንኹለን ጎስጓስ ኣካይድና ኣብ ክልተ ፌደሬሽናት ቁሩብ ክስታይ ርኢና ኣለና። ኣብ ቀጻሊ ግን ንኹላተን ፌደሬሽናት ክረምታዊ ከነሳትፈን ኣብ መደብ ኣሎ። ኣብ ናይ ደቂ ኣንስትዮ ዋላ ብገምጋምና ክንገብሮ ከለና ካብ ግዜ ናብ ግዜ እንዳጎደለ ይኸይድ ኣሎ። እቲ ምኽንያት ከኣ ኣብ ወለዲ ኣብ ስፖርት ዘለዎም ኣረኣእያ እዩ ክኸውን ዝኽእል። ስለዚ ነዚ መጽናዕቲ ንምግባር ብዙሕ ተሓሲቡ ኣሎ። ኣብ ቀጻሊ ነዚ መልሲ ክንረኽበሉ ክንጽዕር ኢና። እቲ ዕላማ ናይዚ ንጥፈታት ወይ ውድድራት ናይ ዞባ ማእከል፣ ጨንፈር ስፖርት ዞባ ማእከል ምስ ክፍሊ ባህሊ ስፖርትን ዞባ ማእከል ብምትሕብባር ብሓፈሽኡ ከኣ ዞባ ማእከል ዝገብሮ ዘሎ ውድድራት ምዃኑ ይፍለጥ። እዚ ዝኾነሉ ጽባሕ ንግሆ ኣብ ዝተፈላለየ ዓውድታት ማለት እዩ፣ ኣብ ኩዕሶ እግሪ፣ ኣትሌቲክስ ብሓፈሽኡ ክኸውን ከሎ፣ ብፍሉይ ድማ ኣብ ቅድድም ብሽክለታ ተካእቲ ተቐዳደምቲ ንኽርከቡ ካብ ዝተፈላለያ ምምሕዳር ከባቢታት ይኹና ንኡሳን ዞባታት ተባሂሉ ዝግበር ዓመታዊ ኣብ ክረምቲ እዩ። እዚ ኣብ ቦትኡ ኮይኑ እውን ማዕረ ማዕረ እዚ እውን እቶም ህፃናት ኣብ ክንዲ ኣብ ዘየድሊ መዓላ ዝውዕሉ ብስፖርት ተጠርኒፎም ቀዳማይ ነገር ተሳተፍቲ ነጠፍቲ ይኾኑ። ብኡ መንፅር ከዓ እቲ ካልእ ዘይፃወቱ ንዖም ንኽርኢ ግዜኡ ኣብ ኣድላይ ዝኾነ ንጥዕና ንኣእምሮ ዝሕግዝ ነገራት ንምሕላፍ ተባሂሉ ዝግበር ምዃኑ ይፍለጥ። እወ፣ እዚ ንውሕ ዝበለ ዓመታት እንድዩ ተኻይዱ። ንሕና ካብ ንመጽእ ካልኣይ ዓመት እዩ ከም ፌደሬሽን ናይ ቅድድም ብሽክለታ ዞባ ማእከል ኣቐዲሙ ዝጀመረ ምዃኑ ግን ዘዛርብ የብሉን። እቲ ተሳታፍነት ኣብ ተቐዳደምቲ ብሽክለታ ኣብ ደቂ ተባዕትዮ ዘሰክፍ ነገር የብሉን ዘይቀልዓለም። ግን ከም ምምሕዳር ከባቢታት፣ ከም ንኡሳን ዞባታት ብዙሓት ተጻወቲ ክህልዉ ይግብኦም እዩ። ብፍሉይ ድማ ኣብ ደቂ ኣንስትዮ ኣዝዩ ዋሕዲ ከም ዘሎ ይረኣየካ እዩ፣ ብፍላይ ኣብዚ ዓመት እዚ። ስለዚ ምምሕዳር ከባቢታት ነዚ ብዕቱብ ክሕዞን ክሰርሓሉን ከድሊ እዩ። ስለምንታይ ከምኡ ዝኸውን እንድሕር ኢልና፣ እቲ ዝዓበየ ጸገም ኣብ ብሽክለታ እቲ ንዑ ዘድሊ ናውቲ እዩ። ካብ መቀዳደሚ ብሽክለታ ኣትሒዝካ ዋላ እቲ ዝግበር ዕጥቂ ኩሉ ግዜ ወለዲ ሓላፍነት ወሲዶም ወይ ተን ኣብያተ ስድራ ሓላፍነት ወሲደን ዝገብርኦ ስለ ዝኾነ ብዙሕ ጸገማት ኣለዎ። ካብኡ ናብኡ ደቂ ተባዕትዮ ምስ ብሽክለታ ዘለዎም ቅርበት ዝሓሸ ስለ ዝኾነ እተን ብሽክለታ በተን ዘለዎም መጺኦም ክወዳደሩ፣ መጺኦም ክጻወቱ ጸገም የብሎምን። እቲ ስድራ ቤት እውን ንዓኣቶም ንትምህርቲ ይኹን ንኻልእ ንጥፈታት ይገዝአሎም እዩ። ኣብ ደቂ ኣንስትዮ ግን ቁሩብ ስሑው ይብል እዩ። ብፍላይ ኣብዚ ዓመት እዚ ኣዝየን ውሑዳት ደቂ ኣንስትዮ እየን ተሳቲፈን። ስለዚ ኣብ መጻኢ ምምሕዳር ከባቢታት ንኡሳን ዞባታት ብዕቱብ ክሕዞ ጽባሕ ንግሆ ዝያዳ ክንሰርሓሉ ዝግባኣና ኸኣ ኣብቲ ዓውዲ ናይ ደቂ ኣንስትዮ እዩ። ጎኒ ጎኒ እውን ጨንፈር ስፖርት፣ ክፍሊ ባህልን ስፖርትን ንሕና እውን ከም ፌደሬሽን ዓቲብና ክንሕዞ ጎስጓሳት ክንገብረሉ ከም ዝግባኣና ኣርእዩና ኣሎ ማለት እዩ። ስለዚ ብዕቱብ ክንሰርሓሉ ክንፍትን ኢና። እወ፣ ኣብዚ ከምቲ ኩሉ ግዜ ንገብሮ፣ እዚ ኣብቲ ወርሒ 6 መወዳእታ፣ ኣብ መጀመርታ ሓምለ ጀሚሩ ኸኣ ንኣስታት ክልተ ሰሙን ዝቐጸለ እዩ ነይሩ እቲ ውድድር። ከም ዝተባህለ፣ 16 ንኡሳን ዞባታት ንመጀመርታ ግዜ ዘሳተፈ ዓሚ፣ በዓል ፓራዲዞ፣ ጋላ፣ እዘን ፈረጅቓ፣ ኣዝዩ ንኡስ ቁጽሪ ዝነበረ፣ ሕጂ ግን ሎሚ ዓመት ዳርጋ 16 እየን ጽቡቕ ተሳቲፈን እየን። ኣብ ደቂ ኣንስትዮ ተመጺና፣ 50 50 ኣይንብሎን ኢና፣ ግን ካብቶም ዝነበሩ ተሳተፍቲ 40 ሚእታዊት ደቂ ኣንስትዮ እየን ነይረን። ሕጂ ደሓን ዝኾነ ተሳታፍነት እዩ ነይርዎ። ጥራሕ እንታይ እዩ ኣብቲ ኣትሌቲክስ እዚ ክኸውን ዝኸኣለ፣ ምዕሩይነት ዳርጋ ኣብተን ንኡሳን ዞባታት ኣብ ኣረኣእያ ቁሩብ ጸገማት ስለ ዘሎ እዩ። ኣብ ኩዕሶ እግሪ ኣዝየን፣ ምኽንያቱ ዝጸንሐ ባህሊ ግዲ ኮይኑ ኣብኡ ጸቕጣ፣ ኣብ ናይ ኣትሌቲክስ ግን ብዙሕ ከም ዝድለ ቆላሕታ ኣይጸንሐን። ሎሚ ዓመት ግን ደሓን እየን። ካብኡ ናብኡ ዝሓሸ መረዳእታ እናፈጠራ ከይደን ንኡሳን ዞባታት ዝሓሸ ዝኾነ ኸኣ ተሳታፍነት፣ ብፍላይ ተወዳዳርነት ካብቲ ናይ ዓሚ ፍልይ ዝበለ ዋላ ኣብቲ ዝረኣናዮ ፍልይ ዝበለ ነገራት ርኢናሉ። ብፍላይ ግን ኣብቲ ዘገድሰና ኣብቲ ዓይነት ናይ ኣትለታት ከኣ ብኹሉ ሚኒማ ዘምጽዎ ናይ ግዜ ይኹን ካልእ ካልእ ካብቲ ናይ ዝሓለፈ ዓመታት ኣዝዩ ተስፋ ዝህብ ነቶም ዝመጹ ናይ ዩዝ ንብሎም ናይቲ ማእከላይ ዕድመ ዝበሃል ብምሉእ ብምሉእ ክትክኡልና ዝኽእሉ ከኣ ሎሚ ዓመት ኣረጋጊጽና ኣለና ክንብል ንኽእል ኢና። ብፍላይ ኣብቶም ናይ 16ን 17ን ዕድመ ዝበሃሉ ንሱ እዩ እቲ ዝዓበየ ነገር። ከምቲ ዝበልናዮ ትሕቲ 13፣ 12፣ 13፣ 14፣ 15፣ 16፣ 17 እዩ እቲ ዘጠቓልል እቲ ዕድመ። ብፍላይ 16ን 17ን ዝተራእዩ ተወዳደርቲ ግን ናይ ብሓቂ ብቕዓቶም ዘተኣማምን ነቲ ዝብሎ ዘለና ናይቲ ናይ ማእኸላይ ዕድመ ዝበሃል ከኣ ናይ ብሓቂ ክትክእዎ ዝኽእሉ። ምኽንያቱ እቲ ሕመረት ናይዚ ግራስሩት ወይ ድማ ናይ ተካእቲ ኣትለታት ነቲ ኣብ መንጎ ዘሎ ከይተቖርጸ ትኺሉ ስጋብቶም ናይ ሲኒየር ንብሎም ዝዓበዩ ኣትለታት ኦሎምፒካውያን ንዕኦም ክትክኡ ዝኽእሉ ምፍራይ ስለ ዝኾነ ሕጂ ኣብቲ 16 17 ናይ ብሓቂ ብቑዓት ብግዜ ይኹን ብኻልእ ይኹን ደሓን ዝኾነ ግዜ ዘተባብዕ ግዜ ናይ ብሓቂ ከተኣማምን ዝኽእል እውን ግዜ ኸኣ ዝሃረሙ ኣለውና። ብደቂ ኣንስትዮን ደቂ ተባዕትዮን ብኽልቲኡ ጾታ። እወ፣ ኣብቲ ናይ ብዝሒ ከምቲ ካብቲ ናይ ዓሚ ብዙሕ ለውጢ የብሉን ኣብቲ ብዝሒ ተሳታፍነት። ኣብ ዓይነት ግን ሎሚ ዓመት ብፍላይ ካብቲ ናይ ንኡሳን ዞባታት ተሳታፍነት ሎሚ ዓመት ዝሓሸ ተሳታፍነት ነይሩ። ኣብ ዓይነት ኣብቲ ዓይነት ኣትለታት ከኣ ሎሚ ዓመት ካብቲ ናይ ዓሚ ናይ ብሓቂ ደሓን ዝኾነ ናይ ብሓቂ ከኣ ከተኣማምን ዝኽእል ተካእቲ ኣፍሪና ክንብል ንኽእል ኢና። እዚ ዓመታዊ ኣብ ክረምታዊ ውድድር ዝካየድ መደብ ግራስሩት ወይ ናይ መንእሰያት ትሕቲ 17 ዓመት ዘሎ ንኩሉ መንእሰያት ህፃናት ዝሳተፍ መደብ ኮይኑ ኣብ ክረምቲ ዝካየድ ልዕሊ 18 20 ዓመት ዝገበረ ውድድራት ኮይኑ ብዕለት 11 ናይ ወርሒ 8 ዕላዊ መኽፈቲ ተገይሩሉ። ኣብ መንጎ 16 ንኡሳን ዞባታት ብክልቲኡ ጾታ ኣብ ኣርባዕተ ሜዳ ማለት ኣብ ሜዳ ቤት ትምህርቲ ካልኣይ ደረጃ ኣስመራ ሓፈሻዊ፣ ቤት ትምህርቲ ካልኣይ ደረጃ ቀይሕ ባሕሪ፣ ቤት ትምህርቲ ባርካ፣ መዓስከር ደንደን ኣብ ኣርባዕተ ሜዳ ተኸፋፊለን ኣብ ነፍሲ ወከፍ ኣርባዕተ ምምሕዳራት 16 ምምሕዳራት ኮይነን ኣብ ኣርባዕተ ሜዳ ኣብ ኣርባዕተ ምድባት ተኸፋፊለን ክካየድ ጸኒሐ። እንሆ ሎማዓንቲ ብወግዒ ተዓጽዩ ኣሎ ማለት እዩ። ሓፈሻዊ እቲ ናይ 16 ምምሕዳራት ዝግበር ካብ ግራስሩት መበገሲ ዓመት ሙሉእ ኣብ ቀዳም ሰንበትን ናይ ግራስሩት መደብ 16 ምምሕዳራት የሰላስላ እየን። ብኩዕሶ እግሪ ብፍላይ ማለት እዩ ብክልቲኡ ጾታ። ዓመታዊ ዝግበር እዚ ናይ ክረምታዊ ውድድር ድማ ኣብ ወርሒ 7 ጀሚረ ኢለ ሓቢረካ ጸኒሐ። ኣብ ሕጽረታት ዝበልካዮ ብዙሕ ብድሆታት ኣለዎ እቲ ኩዕሶ እግሪ ብፍላይ ኣብ ትሕተ ቅርጺ መጀመርታ፣ ካልኣይ ኣብ ማተርያል ናውቲ ናይቲ ስፖርት ኣብ ኩዕሶ እግሪ ካብቲ ካልእ ዓውዲ ፍልይ ይብል እዩ። መሳለጥያ ስለ ዘድልዮ ኣወዳድብኡ ድማ ምስ ክረምታዊ ውድድር ስለ ዝኾነ፣ ገሊኡ ተምሃሮ ኣብ ናይ ክረምታዊ ውድድር ኣብያተ ትምህርቲ ናይ ክረምቲ ውድድር እዚ ትምህርቲ ኣለዎም። ተወሳኺ ካልእ ንጥፈታት፣ መገሻታት ናይ ወለዲ ክህልዎ ስለ ዝኽእል፣ ኣብ ኮሚታት ኣብ ምጥርናፍ ገለ ቁሩብ የሸግሮም ምኾነ እቶም ኣሰልጠንቲ። ኣብ ኣወዳድብኡ ግን ዝሓሸ እዩ ነይሩ። ከም ሕፅረታት ክጥቀስ ዝከኣል ኣብ ናይ ዕድጊ መሸጣታት ኣብ ዝግበር ምስ ኩሉ ብሕጊ ናይ ፋይናንስ ክንድረኽ ስለ ዘለና፣ ኣብቲ ክንዛዝሞ ከለና እውን ቁሩብ ምድንጓያት ጌርና ማለት እዩ። ብሓፈሻ ክረኦ ከሎ ግን ካብቲ ብድሆታቱ እቲ ብልጭኡ እዩ ዝዓበየ ነይሩ። ብልጫታቱ እቲ ቀንዲ ኣብ ኩዕሶ እግሪ ኣብ ዞባ ማእከል ብኣላይነት ናይ ሃገራዊ ፈደሬሽን ኩዕሶ እግሪ ኣብ ትሕቲ 15 ተበገሱ ናይ ታለንት ዝስልጥኑ ቆልዑት ኣለዉና። ንሃገራዊት ጋንታ ትሕቲ 17 ዝምልምሉ። እዚኦም ድማ እዚ ካብዚ ውድድር ንሕና እንታይ እቲ ቀንዲ ብልጭኡ ዝረኸብናዮ፣ ተስፍዋት ወይ ከዓ ፍሉይ ተውህቦ ዘለዎም መንእሰያት ክንመርጽ ክኢልና ኣለና። ኣብ ትሕቲ 13፣ ኣብ ትሕቲ 15፣ ኣብ ትሕቲ 17 ንዞባ ማእከል ክውክሉ ዝኽእሉ ፍሉይ ተውህቦ ዘለዎም ተጻወትቲ ከም መምረጺ ተጠቒምናሉ ሓደ። ካልኣይ እቶም ቆልዑት ሞዮኦም ብቕዓቶም ዝፍትሽሉ ነቲ ዓመት ሙሉእ ስልጠናታት ክወስዱ ዝጸንሑ። ብተወሳኺ ኣብ ሚኒስትሪ ትምህርቲ እውን ዓመት ሙሉእ ዝኸይድ መደብ ኣለዎም። ቀዳም ሰንበትን ከዓ እዚ ናይ ግራስሩት መደብ ዝወሃቦም ኣለዎም። ነዚ ብምሉኡ ዓመት ሙሉእ ክወስድዎ ዝቐስምዎ ዝጸንሑ ስልጠናታት ከም መፈተሺ ከዓ ስለ ዝኾኖም፣ ከም መፈተሺ፣ ከም ሓደ ምንጪ ኣታዊ ናይ ስፖርት ከዓ ስለ ዝኾነ፣ ዕቤቶም ብኩዕሶ ክረጋግፅሉ ዝኽእሉ ባይታ እዩ። ኣብዚ ተዛዘይ ረኺቦሞ እውን ኣብ ኣትሌቲክስን ኣብ ብሽክሌታን እውን ክፍተት ስለ ዝኽእል ናይ ግራስሩት መደብ ገፊሕ ስለ ዝኾነ፣ ብዙሕ ረብሓታት እዩ ዝረኽብሉ እቶም ህፃናት ማለት እዩ። ኣብ መወዳእታ ነዚ ውድድር እዚ ክውን ንክኸውን ዝገበረ ምምሕዳር ዞባ ማእከል ንኣስታት ፍርቂ ሚልዮን ዝኣክል ገንዘብ ወፃኢታት ብምግባር እዩ እዚ ናይ ክረምታ ውድድር ህፃናት ዘካይዶ። ስለዚ ንዓመታ እውን ካብዚ ዝዓቢ ውድድር ንኸነካይድ ምምሕዳር ዞባ ማእከል ኣብ ጎንና ክኸውን ንትስፎ ንላቦ። ኣብ መወዳእታ ክብሎ ዝደሊ፣ እዚ ውድድራት እዚ ዝካየድ ዘሎ ቀሊል ኣይኮነን። ልክዕ እዞም ኣብዚ ዘርፈዱ ህፃናት ሙሉእ ክረምቲ፣ ካልኦት እውን ሕጂ ብምኽንያት ትምህርቲ ቀዳም ትምህርቲ ተኣታትዩ ስለ ዘሎ እንተዘይኮይኑ፣ ብዙሓት ህፃናት እዮም ነቲ ስፖርት ተኸታቲሎሞ። ክከታተልዎ ከለዉ ብብዙሕ ኢኻ ትጥምቶ። ሓደ፣ ከምቲ ኣቐድም ኣቢለ ዝበልክዎ፣ ካብ ኣብ ዘየድሊ ቦታታት ግዜኦም ዘሕልፉ፣ ኣብ ሃናጺ ዝኾነ ነንሕድሕዶም እውን ክራኸብሉ ዝኽእሉ፣ ነንሕድሕዶም እውን ክፋለጥሉ ዝኽእሉ፣ ነንሕድሕዶም እውን ዋላ ህፃናት ይኹኑ በቲ ናቶም ቋንቋ ናይ ህፃንነት ክመያየጥሉ ዝኽእሉ ባይታ ዝፈጥር ምዃኑ እቲ ዝዓበየ። ማዕሪኡ እውን ስፖርት ኣብ እዋን ህፃንነት እዩ ዝጅምር። ምስኡ ምስቲ ዘለካ ድሌት፣ ምስቲ ዘለካ ፍቕሪ፣ ምስቲ ዘለካ ተበግሶ ገለ እናረኣኻ እናተፃወትካ እንድሕር ዓቢኻ፣ ምስዚ ዝመፅእ ርእሰ ተኣማንነት እናዓበየ ስለ ዝኸይድ፣ በዚ ጥራሕ ንኸይውሰን ኣብ ዝመፅእ እዋናት እውን ብፍላይ ኣብ ዝመፅእ ክራማት ብዕቱብ ተታሒዙ ብዙሓት ስፖርተኛታት ኣብ ኩሉ ዓውዲ ማለት እዩ፣ ብፍላይ ኣብ ኩዕሶ እግሪ፣ ብሽክለታ፣ ከምኡ እውን ኣትሌቲክስ፣ ካልኦት ዓውድታት እውን ኣለዋ፣ ባስኬትቦል ይኹን ቮሊቦል፣ ናብ ኩሉ ተኣታትዩ ክስራሓሉ እግረ መገደይ ሓበሬታ ከመሓላልፍ እደሊ። ብዓቢኡ ኸኣ ዞባ ማእከል ብፍሉይ ድማ ጨንፈር ስፖርትን ክፍሊ ባህልን ስፖርትን ነዚ ንምውዳብ ዝገብርዎ ፈሰስ ወይ ጸጋታት ቀሊል ስለ ዘይኮነ፣ ኣብ መጻኢ ብዕቱብ ተታሒዙ ልዕሊኡ ዝኸደሉ መንገዲ ክፍጠር እውን እግረ መገደይ እሕብር ማለት እዩ፣ ወይ ድማ ሓደራ እብል። ኣብ መወዳእታ ክብሎ ዝኽእል፣ ንወለዲ ናይ ብሓቂ እቲ ዝገብርዎ ዘለዉ ጻዕሪ፣ ምኽንያቱ ናይ ውልቃዊ ጻዕሪ እዩ ዝበዝሕ ኣብዚ ናይ ኣትሌቲክስ። ወለዲ ካብ ዘለዎ ንላዕሊ ከኣ ናብ ደቆም ኢንቨስት ክገብሩ ከም ዘለዎም፣ ብፍላይ ኣብ ጉያ ኣዝዩ ከም ዝድለ ብዙሕ ወጻኢ የድልየኒ፣ ግን ከኣ በቲ ሓደ ምክትታል ስለ ዘድልዮ ሕጂ ኣብ ሜዳ እናመጹ ንደቆም ከተባብዑ ከም ዘለዎም፣ ኣብ ክንዲ ኩዕሶ እግሪ ጥራሕ እቲ ሎሚ ብፍላይ ሃገርና ኣብ ኣትሌቲክስን ኣብ ብሽክለታን እቲ ጽቡቕ ስም ረኺብናሉ ዘለና። ንሱ ኣብ ግምት ምእታው ኣብ ክንዲ ናብ ኩዕሶ እግሪ ጥራሕ ኣብ ኣትሌቲክስን ኣብቲ ካልእ ናይ ብሽክለታን እውን በብተዓቕሙ እቲ ወላዲ ኢንቨስት ክገብር ከም ዘለዎ ወይ ድማ ወፍሪ ክገብር ከም ዘለዎ፣ እተን ንኡሳን ዞባታት ብዓብዩ ግን ዘለወን ገንዘብ፣ ምኽንያቱ እቲ ወላዲ ዘውፅኦ ዘሎ ንኩዕሶ እግሪ ጥራሕ ስለ ዘይኮነ፣ ኣብ ብሽክለታ ዝንባለ ዘለዎ ደቅና ኣብ ብሽክለታ እተን ንኡሳን ዞባታት ክሕዛ ኣለወን። ኣብ ኣትሌቲክስ ከዓ ብዓብዩ እሞ ከዓ ብውሑድ ወፃኢ ክሕዛ ስለ ዝኽእላ እተን ንኡሳን ዞባታት ኣብ ኣትሌቲክስ ደፊአን ናይ ብሓቂ ክሰርሓ ከም ዘለወን። ዝበዝሕ እቲ ወፃኢታት ንሪኦ ዘለና እቲ ወለዲ ዘዋፅዎ ኣብ ኩዕሶ እግሪ ይጠፍእ ንሪኦ ዘለና፣ ግን ኣብ ኣትሌቲክስ ከዓ ናይ ጉያ ናይ ብሓቂ እተን ንኡሳን ዞባታት ነዚ ቆላሕታ ገይረን እንድሕር ደኣ ክሕግዛና ክኢለን ኣብ ዝመጽእ ዓመታት ናይ ብሓቂ እቲ ቁሩብ በዓል ዘርእሰናይ ኣምጺኦሞ ዘውል ማርያ እቲ መዳልያ ናይ ኦሎምፒክ ኣብዚ እውን ብዝለዓለ ልክዕ ከምዚ ኣብ ብሽክለታ ኣብ በዓል ቢንያም ዘሎ ኣብ ኣትሌቲክስ እውን ክንጭብጦ ከም ንኽእል ኣርእዮምና ኣሎ። እዞም ሕጂ ኣብ 16 17 ዝረኣናዮ ብቕዓት ማለት እዩ። ኣብ መወዳእታ ክብሎ መጀመርታ ክምስገና ዝግባእን 16 ንኡሳን ዞባታት ምስዚ ኩሉ ዘለወን ሕፅረታት ናይ ባጀት ነዚ ዝኣክል ቁፅሪ ልዕሊ 100 ቆልዑት ንኣስታት ወርሕን ክልተ ቅነን ክሳብ 2 ወርሒ ካብ ምስልጣን ጀሚሮም ምግብነኦም መጓዓዚኦም ስለ ዝሸፈኑሎም እዚ ክምስገኑ እዮም ዝግብኦም። ብዘይብኦም እዞም ቆልዑ እዚኦም ኣብ ውድድር ክንረኽቦ ኣይምኽኣልናን። ቀንዲ ኣነ ከመሓላልፋ ዝኽእል ድሕሪ ምስጋና ግን ብፍላይ ኣብ ናይ ደቂ ኣንስትዮ ኣተኩሮ ገይሮም ክሰርሑ እየ ሓደራ ዝብሎም። ብፍላይ ኣብ ደቂ ተባዕትዮ ሙሉእ ቁፅሪ ደየሰክፍ እዩ ዘለና። ኣብ ናይ ደቂ ኣንስትዮ ግን ቁሩብ ቁሩብ ደሰክፍ ኣለዎ። ሕጂ ኣብኡ ቀዳምነት ሂቦም ኣወንታዊ ዝኾነ ኣድልዎ ካብ ናይ ደቂ ተባዕትዮ ኣብ ናይ ደቂ ኣንስትዮ ገይሮም ክሰርሑ እየ ዝላቦ ማለት እዩ። ስዒባ ትቐርብ መደብና ሌላ ስፖርት እያ ክትከውን። ንሎሚ ሚካኤል ሓድጉ ምስ ተቐዳዳሚት ብሽክለታ ክለብ ዓራግ ሻምፒዮን ኤርትራ ሞናሊዛ ኣርኣያ እዩ ከላልየና። ሰናይ ምክትታል። ኣብ ጸወታ ብሽክለታ ሃገርና ኣብዚ እዋን ብትሰርሖ ዘላ ኣርእስታት ኣብ ቅድሚት ካብ ዝስርዓ ተቐዳደምቲ ሃገርና ሓንቲ እያ። ኣብ መንገዲ፣ ኣብ ናይ ዓቐበት፣ ኣብ ናይ ክሮኖሜተር ማለት ናይ ውልቂ ናይ ግዜ ውድድር ኮነ ቅጽበታዊ ውድድር ኮታስ ኣብ ዝተመደበትሉ ስልቲ ንኽትጻወት ኣይትሽገርን። ካብ ዓመት 2019 ኣትሒዛ ብሽክለታ ድሕሪ ምድያባ ኣብ ልቢ ኣፍቀርቲ ስፖርት ብሽክለታ ንኽትቅመጥ ነዊሕ ግዜ ኣይወሰደላን። ተቐዳዳሚት ክለብ ብሽክለታ ዓራግ ሻምፒዮን ኤርትራ 2025 ሞናሊዛ ኣርኣያ። ሞናሊዛ ካብ ኣቦኣ ቀሺ ኣርኣያ ገብረስላሰን ኣዲኣ ኣበባ ኣብርሃን ኣብ ንኡስ ዞባ ዓዲ ዃላ ምምሕዳር ከባቢ ዓዲ ዓኺሎ ተወሊዳ። ካብታ ሸውዓተ ዝፈረየት ስድራ ቤት እንዳ ቀሺ ኣርኣያ በኹሪ ዝኾነት እዛ ተቐዳዳሚት ናይ መባእታን ማእከላይን ደረጃ ትምህርታ ኣብ ንኡስ ዞባ ዓዲ ዃላ እያ ተኸታቲላ። ሞናሊዛ ምስ ብሽክለታ ብንኡስ እያ ተላልያ። ካብ ዓዲ ዓኺሎ ናብ ዓዲ ዃላ ጸባ ተመላልስ ስለ ዝነበረት እውን ብስነ ፍልጠታ ይኹን እምበር ብዘልማድ ንብሽክለታ ትፈልጣ ነይራ እያ። ምስ ግዜ ግን ሞናሊዛ ምስ ጓል ሓወቦኣ ተቐዳዳሚት ክለብ ደቡብ ሱዛን ፍስሃ ከምኡ እውን ተቐዳዳሚት ደሊና ግርማይ ብሓደ ብምዃን ናብ ዓዲ ዃላ ይመላለሳ ስለ ዝነበራ ናብ ጸወታ ብሽክለታ ንኽኣትዋ ወሰና። ኣቐዲመን ከኣ ሱዛን ፍስሃን ደሊና ግርማይን ቀዲመና በኹሪ ጸወተን ከካየዳ ከለዋ ሞናሊዛ በዚ ቅዱስ ቅንኢ ተደሪኻ ናብቲ ውድድር ድሕሪ ሓደ ሰሙን ተጸንበረት። ናብ ጸወታ ብሽክለታ ክትኣቱ ከላ ኸኣ ተራ ስድራ ቤታ ዓቢ ምንባሩ ትገልጽ ሞናሊዛ። ናይ ፈለማ ውድድራ ከመይ ነበረት ዝኽራ ኣካፊላትና ኣላ ሞናሊዛ። መጀመርታ ተጻዊትናስ ታሽ መገሻ ነይርና፣ ከም ናይ ደቂ ኣምሓራ ኬድካ ትጻወት ገለ። ብዙሕ ከይተጻወትና ክልተ መዓልቲ ኢና ገለ ተጻዊትና ከድና። ኣብኡ ኸኣ ንዓዲ ዃላ ወኪልና ማለት እዩ። ሳልሰይቲ ምጽኤ ሽዑ ኩለን ዞባታት እየን በቃ ገለ ሳልሰይቲ ምጽኤ። ካብኡ ድሓር ጽቡቕ በቃ ከምዚ ምሽ ዋላ ኣብ ገዛ ተፈቒድኒ ገለ ጽቡቕ። ብድሕሪ እዚ ኣብ ማውንቴን ባይክ ብዙሕ ከይጸንሐት ኣብ 2019 ምስታ ዝቖመት ሓዳስ ክለብ ደቂ ኣንስትዮ ዞባ ደቡብ ብምጥርናፍ ናብ ልሙዳን ተሰጋገረት። ክለብ ደቡብ ኣብ ዞባ ማእከል ውድድራት እተካይድ ክለብ ከም ምዃና መጠን ሞናሊዛ ኣብ 2019 በኹሪ ጸወታ ምስ ሓዳስ ክለባ ብምክያድ ሻውዓይ ደረጃ ሒዛ ብምውጻእ ተስፋ ዘለዋ ተቐዳዳሚት ምዃና መስኪራ። ወይ ሞሎፖሌን ኣማርያም ሓደ እየን ነይረን። ምስቲ ፋርማይና ምንባሩ ገለ ከቢድ ነይሩ። መጀመርታ ምልከት የብልካን ገለ ይድህላኻ ብዙሕ ጣሽሙ ነይሩ። ሽዑ ግን ሻውዒት ወፅያ። መጀመርታ ጀመርኩላ ማለት እዩ። ካብኡ ንደሓር እናለመድናዮ ከይድና ገለ ጽቡቕ በቃ። ተለማሚደ። ብዙሕ ከይጸንሐት እውን እዛ ተቐዳዳሚት ኣብ ጎደና ኣፍዓበት እንዳ ማርያም ኣብ ዝተሰርዐት ጸወታ ነፍስሄር ተቐዳዳሚት ደሴት ኪዳነ ክትዕወተላ ከላ ሞናሊዛ ድማ ናብ ፖድዮም ብምድያብ ደረጃ ኣበሪኻ። ክለብ ደቡብ እውን ቀላል ክለብ ከም ዘይኮነት ናብ መወዳድርታ ክለባት መልእኽታ ኣመሓላሊፋ እያ። ናይ ፈለማ ናይ መድረኽ ዓወት ሞናሊዛ መዓስ እያ ነይራ? እወ። ኣብ እንዳ ማርያም ሃዲመ ትዝከረኒ ካልኣይቲ ወይ ሳልሰይቲ ወፅያ። ሽዓ እቲያ ፖድዮም ጀሚረ ማለት እዩ። ክፅቡቅ መዓት እያ፣ ደሴት ኪዳነ ነይራ። በዚ ኣጋጣሚ፣ እቲያ ክሞስሳስ ኣይርስዓኒ። ሞኖፖሊ ዋላ ሓንቲ ዘይትርስዓኒ። ምስ ደሴት ሲ ቦላታ እናገበርና ከለናስ፣ ኣነ ደፊኤ ሲዒረያ። ደሴት ከዓ ሲዒረያ፣ ከምዚ ምስ ሲዒረያ ኢላ ሲ ኢዳ ታሽም ገይራ። ሽዑ ንፅባሒቱ ኣብ ትሬን ተራኺብና፣ ሽዑ ተፈሊጡ ከም ሰዓርኳ ኣነ ገለ። መፅያ እኳ ሓጎሰኪ ገለ ገለ ኢላትኒ። ደሴት ሲ ኣነ ኣይፈልጣን እየ ነይረ ሽዑ ንፍዕቲ ተፃዋቲት ገለ። ከምኡ ሰለትኒ ምሽ ገለ ነገር ይስምዓካ እዩ ሽዑ ትሕጎስ ገለ። እዛ ህሞት ሲ ኣይርስዓን እየ። ኣብ ዓመተ 2019 ኣብ ዝተኻየደ ሻምፒዮን ብሽክለታ ኤርትራ ሞናሊዛ ኣብ ናይ ጁኒየር ውድድር ንክለባ ወኪላ ተሳቲፋ። ኣብ ክልቲኡ ውድድራት ማለት ናይ ውልቂ ናይ ግዜ ውድድር ማለት ክሮኖሜተር ከምኡ ድማ ናይ ጽርግያ ውድድር ሻምፒዮን ብምዃን ድማ ብሉጽ ውጽኢት ኣመዝጊባ። ኣብ 2002 እውን ሞናሊዛ ኣብ ናይ ዓበይትን ትሕቲ 23 ዓመት ኣብ ናይ ጽርግያ ውድድር ሻምፒዮን ኤርትራ ተሳቲፋ እውን ተዓዊታ እያ። እዚ ኣብ ጎደናታት ከተማ ኣስመራ ዝተሰርዐ ናይ ጽርግያ ውድድር፣ እዛ ተቐዳዳሚት ጸወታ ንክዛዘም ክልተ ዙርያታት ምስ ተረፎ ብዝገበረታ መጥቃዕቲ ሻምፒዮን ኮይና። እታ ህሞት ከመይ ትዝክራ ሞናሊዛ? እዋ፣ መጀመርታ ከም ዝበልካዮ፣ ብሓንሳብ ተኣኪብካ ውዒልካ ገለ ቦላታ ብዙሓት ተኣሽሚአን ዘለዋ ገለ ክወፀካ ኣይክእልን እዩ። ነብስኻ ኩሉ ግዜ ትፈልጣ ተኾንካ፣ ወይ ከይደ ክውዕል ኣለኒ ወይ ዝኾነ ነገር ሲ ክገብር ኣለኒ ገለ። እቲያ ናይ ሸዓ ህሞት ከዓ ዋላ ከምኡ ፕላን ጌርና ኣቲና ናብቲ ፀወታ ምስ ሚካኤል ትኩ ማለት እዩ። እቲያ ሸዓ ካድመላ ዝበልኩ ሲ ሚካኤለ፣ ኣብዚኣ ሕጂ ክትሃድመለኪ ገለ ገለ ኢልኒ። ሕማቕ ተሃልዩ ግን ገድፍያ ከምኡ ምሽ ሂብኒ ነይሩ። ሽዑ በኣ ኣብቲያ ናይ ፎርቶ ኣብዛ ዓቐብ ሃዲሞ ማለት እዩ። ብድሕረይ መፂኡ ጋግ ከም ዝንሓለወለይ ገለ ፅቡቅ ከይድና ማለት እዩ። መጀመርታ ብሓፈሻ ኣብቲ ሓንቲ ዙርያ ታሽ ምስ ገበርኳ እንዳ፣ እዋ፣ ከምዚ ገለ ነገር ኢኻ ትኸውን። በዚ ኣጋጣሚ ፋዘር ባባ መፂ ነይሩ ናብኡ። ምሽ እዚ ኩሉ መፂኡ ካብ ዓዱ ኸላ ገለ ዋላ ንሱ ታሽም ገይርለይ ከምዚ ፅዕነት ይኾነካ ምሽ ባባስ ዝኾነ ነገር ሲ ናተይ ሒዙ ክኸይድ ኣለዎ ገለ ኢለ፣ እናኣቶ ከለኹ ንባባ እየ ታሽም ገይረ። ከምዚ ምሽ ትዝክሮ ብውሽጥኻ እንኳዕ ተሓጎሰ ገለ ኢለ። ምሽ ኣነ ዘይኮንኩስ ባባ እንኳዕ ተሓጎሰ በቃ። ገለ። መጀመርታ ክኣቱ ከለኹ ታሽም ስለ ዝበለኒ፣ ከምዚ ምሽ ኣጆኺ ገለ ኢሉ ሞራል ስለ ዝሃበኒ፣ ኣብ ላዕሊ ኮፍ ኢሉ ይርእየኒ ነይሩ። ሕጂ እንኳዕ ተሓጎሰ ጥራይ። ኣነ ዘይኮንኩስ እንኳዕ ተሓጎሰ፣ ተሓጒሰ ይኸይድ ገዛ ገለ ኢለ። ምሽ ናይ ሸዓሲ ንባባ ጥራይ ዝዝክሮ። ብድሕሪ እዚ እዛ ተቐዳዳሚት ኣብ ክለባ መሪሕ ተራ እናተጻወተት ኣብ ዝምዝገቡ ዝነበሩ ዓወታት ከኣ ከም ኣብነት ብምዃን ንዝተፈላለያ ተቐዳደምቲ ክለባ ብምእላይን ብምምራሕን ናብ ፖድዮም ብምድያብ ንኡድ ስራሕ ድሕሪ ምዕማም ምስ ክለባ ደቡብ ዝሓለፈ ዓመት ብምፍላይ ናብ ዓባይ ክለብ ዓራግ ተሰጋጊራ። ሞናሊዛ ክለብ ንኽትቅይር ዝመረጸትሉ ምኽንያት ካልእ ብድሆ ንክትፍትን ስለ ዝደለየት ምንባሩ ብምጥቃስ ክለብ ደቡብ ንሕቶኣ ብኣወንታ ተቐቢላ ከም ዝለቐቐታን ርክባ ድማ ምስታ ናይ ቅድም ኣደ ክለባ ኣብ ጽቡቕ ከም ዘሎ እያ ገሊጻ። ንኩሎም ስታፋት ናይታ ክለብ ኣብ ዕቤታ ንዝገብሮ ኣበርክቶ ድማ ምስጋናኣ ኣቕሪባ። ብወል ሓደ ግን ኩሉ ነገር ከምዚ ምሽ ክትቅይር ትደሊ ገለ ካብኡ ናብኡ ጋንታታት ከዓ ትሪአን ገለ ብኸም እምበር ዘዕበየት ንጋንታ ገለ ብጣዕሚ ዋላ ሕጂ ከማኒ ፈትዋ ኩሉ ነገር በቃ ብሓፈሻ ደቡብ ኩሎም ምሽ ኣብኡ ኣወዳት ዘለዉ ኣዋልድ ኩሉ፣ ከም ማሕበራዊ ህይወት ስለ ዝኾነ ብዓቢ ከዓ ኣወዳት ኩሉ ነገር ዝሕግዙና ትሬን ምስኦም ገለ ኩሉ፣ እንድዒ እንታይ ከም ዝብሎም ከማን ምሽ ኩሉ ዳርጋ ሶም እዮም ኣብዚ ደረጃ እዚ ዘብፅሑኒ ማለት እዩ። እቶም ኣወዳት ሲ ንዕናይ ምሳና ገለ ነበሩ። ብጣዕሚ ከመስግኖም ይደሊ። ናብ ዓራግ ምስ መጻኻ ካልእ ነገር ማለት እዩ። ምሽ ካብኡ ናብኡ ይፈላለ እዩ ገለ ብኩሉ ነገሩ በቃ፣ ተፃወቲ ገለ ካብ ዝተፀበኽዎ ንላዕሊ፣ ኩሉ ነገር እንሰን ከዓ ፍቕሪ። ናብ ክለብ ሓራግ ምስ ተሰጋገረት ሞናሊዛ ምስ ደቂ ጋንታ ዝኾና ተቐዳደምቲ ብሓባር ብምዃን ንክለበን ኣብ ዝተፈላለዩ መድረኻት ዕዉት ንኽትከውን መሪሕ ተረን ተጻዊተን እየን። ኣብ 2025 ኣብ ከተማ ደቀ ምሓረ ዝተኻየደት ናይ ጽርግያ ሻምፒዮን ኤርትራ ናይ ደቂ ኣንስትዮ ክለብ ዓራግ መገዲ ሞናሊዛ ርኣያ ወርቂ መዳልያ ረኺባ እያ። ብሓፈሻ ንዓመት 2025 ምስ ዓራግ ሞናሊዛ ከመይ ትገልጻ? 2025 ብሓፈሻ ካብ መጀመርታ እንድያ ዓራግሲ ዳርጋ ይወረድና ፖድየምስ ናትና ኢና ጌርናዮ። ዋላ ቻምፒዮን ኤርትራስ ከምዚ ምሽ ካባናሲ ኣይትወፅን እያ ገለ ኢልና ኢና ታሽሙ ጌርና ከድና። ምስቲ ናይ ብርክቲ ምብልሻው ሳይክል ገለ እምበር ከምቲ ዝሓሰብና ኢና ከማን ነይሩ እቲ ፀወታሲ ከምዚ ባዕልና ታሽሙ ዝገበርናዮ ከምኡ ነይሩ። ኣጋጣሚ ነገር እቲ ሳይክል ምብልሻው ገለ ካልእ ፅቡቅ ነይሩ። ድሓን። ኣብ ኣህጉራዊ ውድድራት ምስ ንምልከት ሞናሊዛ ኣብ 2022 ከተማ ሻርማ ሼክ ግብፂ ዘእንገደቶ ሻምፒዮን ቅድም ብሽክለታ ኣፍሪቃ ምስ ሃገራዊት ጋንታ ደቂ ኣንስትዮ ኤርትራ ንምጥርናፍ ፃውዒት ምስ ረኸበት እቲ ኣጋጣሚ ኣብ ናይ ብሽክለታ ህይወታ ነጥበ መቐይሮ ዝፈጠረት ምንባራ ትዝክር። ኣብቲ ግዜ እቲ ሃገራዊት ጋንታ ኤርትራ ብዝተፈላለዩ ዓወታት ዘጌፀትሉ ብምንባሩ ናይ ቀረባ ተዘክሮ ኮይኑ ሞናሊዛን ብጾታን እውን ብሉፅ ደረጃ ብምርካብ ተሸለምቲ ወርቂ መዳልያ ኮይነን ምንባረን ይዝከር። ሞናሊዛ ብቃላታ ብጣዕሚ ፅቡቅ ነይሩ። ዮናስ ዘካርያስ ንስልጣንና፣ ንፉዕ ኣሰልጣኒ፣ ምስ ዘለኻዮ ዝኸይድ ማለት እዩ። ኩሉ ነገር ዝርዳእልካ። ብሓፈሻ፣ ምሳይ ዝነበራ ከዓ ከካብ ጋንታና ኢና መፂና፣ ሽዑ ኢና ንጥርነፍ። ፅቡቅ ፍቅሪ ከዓ ሽዑ ነይርና። ከምዚ ብሓንሳብ ኢኻ ትሰርሕ ገለ ናይ መገሻ ጥራይ ኢኻ ትሓስብ፣ ኣብኡ ኸይድካ ትፃወቶ ገለ። ብጣዕሚ ፅቡቅ ነይሩ። እዋ፣ ምስቲ መጀመርታና ገለ ከምዚ ትሽርሸር ኢኻ ገለ። ንሰንተን ተፃወቲ ትሪአን፣ ኩሉ ነገርን በቃ ሳይክለን ገለ ምሽ፣ እዚአን ደኣ ገለ ኢኻ ትብል። ድሓር ግን ኣብቲ ባይታ ኣቲኻ ትሪኦ ከለኻ፣ ብደገ ኾንካ ትሪኦ ከለኻ ብበይኒ። ምስ ኣተና ሽዑ ከምዚ ምሽ፣ ከምዘየለዋ ጌርካ ትሓስበን፣ ምስ ተዓወትና ኸ ካልእ ነገር ማለት እዩ። ንዓ ታሽሙ ጌርካ ክትዕወት ከለኻ ዝዓበየ ታሽሙ እዩ። ቀጺላ ሞናሊዛ ኣብ ከተማ ኣክራ ጋና ኣብ ዝተኻየደ ሻምፒዮን ኣፍሪቃ ብምስታፍ እውን ብሉፅ ደረጃ ሒዝያ። ኣብ ናይ ጽርግያ ውድድር ትሕቲ 23 ዓመት ዓበይትን ሻምናይ ደረጃ ክትረክብ እንከላ፣ ኣብ ናይ ትሕቲ 23 ዓመት እውን ተሸላሚት ነሓስ መዳልያ ብምዃን ኣብ መድረኽ ደይባ። ሎሚ ዓመት ኣብ ዝተኻየደ ከተማ ኪጋሊ ሩዋንዳ ድማ ዘእንገደቶ ሻምፒዮን ዓለም ቅድም ብሽክለታ 2025 ሞናሊዛ ርኣያ እታ እንኮ ኤርትራዊት ተቐዳዳሚት ጓል ኣንስተይቲ ብምዃን ንሃገራ ወኪላ ተሳቲፋ እያ። እዛ ተቐዳዳሚት ካብዚ ውድድር ብዙሕ ከም ዝተማሃረት እውን ብቓላታ ትገልጽ። እወ፣ መጀመርታ ናብኣ ንኽድይብሲ ከምዚ ኣብ ቲቪ ጥራይ ዝሪኣ ንዓ። ነቲ ኣብ ፖድዮም ተሰቒሎም በዓል ብንያም ግርማይ ገለ፣ ኣብኡ ምስ ተሰቐልኩ ካልእ ነገር ከምዚ ምሽ ተሓጓስታ ክትብሎ ገለ፣ ሽምካ ፈሪምካ፣ ፍልይቲ እያ ነይራ ንዓይ እታ ህሞት ንሳ። ፆታ ቅድሚ ምእታወይስ ኣብኣ ገለ ነገር፣ ገለ ዓይነት ነይራ። እዋ፣ ፆታ መጀመርታ ካብዚ ክኸይድ ከለኹ ከምዚ ምሽ፣ ዓብዪ ፆታ ብምዃኑ ጥራይ እዩ፣ ንዓኻ ተኣሽሙ ዝህበካ። ኣብኡ ምስ ከድኩ፣ እተን ተፃወቲ ምስ ረኣኽወን፣ ብሓፈሻ ከዓ እቲ ፅርግያ ምስ ረኣኽዎ ካልእ ነገር እዩ ኮይኑ ንዓይ። ከምዚ ምሽ፣ ዳርጋ ከምዚ ኣብዚ ዘይትፃወቶ፣ ኣብዚ ምስ ኩላ ትፋለጥ ኢኻ ገለ። ኣብኡ በይንስ በይነይ ምዃኑ እኩ እቲ ፅርግያ ምስ ረኣኹ በቃ ካልእ ነገር በቃ። እቲ የማን ድዩ ሕጂ ቤት እቲ ዓቐበታት ኮብልስቶን? ብሓፈሻ እተን ተፃወቲ ኩለን ተፃዊተን ገለ ምስ ኩለን ናይ ጋንታታት እየን እተን ምሳይ ዝነበራ ገለ፣ ዋላ እቲ ኩሉ ነገር ክብዶ ይኽእል ነይረ። እቲ ኮብልስቶን ግን ብጣዕሚ ከቢድ በቃ። እቲ ሓንቲ ዓቐብ ዘይበርታዕትኒ፣ እሳ በርቲዓትኒ። ዋ፣ ብዙሕ፣ ብሓፈሻ ተመክሮ እንድኻ ትወስድ ምስ ትፋልማይካ ገለ፣ ድፍረት ኩሉ እቲ ኣጠቓቕማ ገለ ቀዳማይ ንሱ ታሽመኻ ቅስ ወሲደ መፀ። ካልእ ትሬን ከፅዕቕ ከም ዘለኒ ልምምድ፣ ብዙሕ ስራሕ እዩ ዝተርፈኒ ማለት እዩ። ናብቲ ናተን ታሽሙ መፅእ። ተቐዳደምቲ ደቂ ኣንስትዮ ዞባ ማእከል ኣብ እዋን ልምምድ ዝሃርምኦ ግዜን ኣብ እዋን ውድድር ዘንጸባርቖ ብቕዓትን በበይኑ እዩ። በዚ ኸኣ እዘን ተቐዳደምቲ ኣደዳ ነቐፌታ፣ ሓደ ሓደ ግዜ እውን ብሃገራውን ዞባን ፈደሬሽናት ክሳዕ ውድድር ናይ ምስራዝ ስጉምቲ ይውሰደለን እዩ። እንታይ እዩ እቲ ምኽንያት? ንሞናሊዛ ንኽትምልሰልና ተወኪስናያ ኣሎና። ብሓፈሻ ኣብኡ ስለ ዘለኹ ጸወታ ኸኣ ቀዳመይቲ ተሓታቲት እንድየ ኣነ። ምትህልላኽ ዲና ክንብሎ ዋላ፣ ኩሉ ሰብ እዩ ከምኡ ዝብለና። ዋላ እናተጻወትና ከለና እዩ ስምዓት ዘረባ ጸርፊ ገለ እዩ ዝመጸና። ጋንታታት ዲና ክንብሎ ዋላ ናይ ውልቅና ጸገም ኣለና። ከምዚ ምሽ ሓንሳብ ሓንሳብ ዋላ ኩላትና ኮፍ ንብለሉ ግዜ ኣሎ። ኣብ ናይ ጋንታታት፣ ኣብ ናይ ሰልጠንቲ ገለ ዘይኮነ፣ ብሓፈሻ ዋላ ኣብ ነብስናሲ፣ ኣብ ናይ ኩላትና ማለት እዩ። እዋ፣ መጀመርታ ከምዚ ምሽ ወይ ንፈርሕ ኢና ወይ ከምዚ ምሽ፣ ወይ ሓንቲ ጋንታ ስፕሪንት ቦላታ ትገብር ተሃልያሲ ንዓ ዓቂብካያ ትውዕል ገለ። ግን ከምኡ ኣይኮነን፣ ከምዚ ኩላትና ነንውልቅና ከምዚ ምሽ ክትረአ ትደሊ ኢኻ፣ ንኽትገይሽ ዝኾነ ነገር፣ ወውልቅና ከኣ ስታሽሙ ንግበር ማለት እዩ። ካብ ኣይጉሽናን ገለ ንብል ይብል ብነብሰይ ማለት እዩ። ኣብቲ ጸወታ ዘሎ ዝሕለት ርኤ ናይ ውልቅና ባዕልና ከኣ። ራእይ ሞናሊዛ ኣርኣያ ካብ ሃገራ ብምውጻእ ናይ ፕሮፌሽናል ውድድራት ምክያድ ኮይኑ፣ ኤርትራውያን ተቐዳደምቲ ነዚ ክገብራ ከም ዝኽእላን ዓቕሚ ከም ዘለወን እውን ገሊጻ እያ። ኣብ መወዳእታ እዛ ተቐዳዳሚት ኣብ ናይ ስፖርት ህይወታ ካብ ጎና ከይተፈልዩ ኩሉ መዳያዊ ደገፍ ንዝገብሩላ ወገናት እውን ኣመስጊና እያ። እዋ፣ ገዛና ከምዚ ምሽ ከመስግኖም ጥራይ እየ ዝኽእል። ከምዚ ፍሉይ ነገር ንዓይ ከምዚ ዝገበሩለይ ንሶምሲ ውሕድ ኣይኮነን። ሳላ ገዛና እየ። ከምዚ ንሶም ሞራል ተዘይህቡኒ ነይሮም፣ ኪዱ ገይ ዘይብሉ ነይሮምስ ኣብዚ ኣይምበጻሕኩን ነይረ። ኩሉ ነገር፣ ኩሎም ቤተሰበይ ሓፈሻ፣ ካብ ጎነይ ዘይፍለ ኸኣ ኩሉ ነገር ብሳይክል ድዩ ዋላ ኣብ ትሬን ድዩ ኣብ ኩሉ ነገር ዝሕግዘኒ ኸኣ የል ማለት እዩ። ብዓብዩ ክልተ ሰባት ኣለዉ ምሽ ፍሉይ ነገር ንዓይ፣ ሳይሞንን ሄርሞንን ብጣዕሚ በቃ ከመስግኖም ዝደሊ። ኣብ ህይወተይሲ ዝኾነ ነገር፣ ዋላ ስቲል ኣብዛ ሕጂ ዘለኹ ሲ ከምዚ ምሽ ሕጉስቲ ገለ ክገብር ንዕኦም ካብ ብጣዕሚ ከመስግኖም ይደሊ ኣብ ዘለውዎ ማለት እዩ። ብሓፈሻ ኩሉ ጋንታይ፣ ቲፎዘይ ኩሎም ኣብ ጎነይ ዘለዉ ዶብ ከምዚ ምሽ ካብ መጀመርታ ክሳብ ዝሕጂ ኩሉ ነገር ወጻኢታት ዋላ ሓንቲ ከምዚ ናብ ስድራይ ከማን ኣይጠመቱንን። በዚ ኣጋጣሚ ከመስግኖም ደሊ። ሚካኤል ትኩእ ከኣ ካብ ምሽ ክሳብ እዛ ዝኸይድ ናብዛ ጋንታ ዝቕይርሲ ኩሉ ነገር ዝገብረለይ ዝነበረ ማለት እዩ። ብኹሉ ዝሕግዘኒ ሰብ እዩ። ብጣዕሚ ከመስግኖ ይደሊ። ኩሎም ኣብ ዞባ ደቡብ ኮይነ ከለኹ ዝድግፉኒ ዝነበሩ ብጣዕሚ ከመስግኖም ይደሊ። ብሓፈሻ ዓራካ፣ ዓራካ ብጣዕሚ በቃ ካብ መጀመርታ ጀሚሩ ተጻወተን ኣሰልጣኒ፣ ኩሎም ቲፎዞ ችክልስታ ኩሎም ብሓፈሻ ኣብቲ ዓራግ ዘለዉ ብጣዕሚ ከመስግኖም ይደሊ። ተቐዳዳሚት ብሽክለታ ክለብ ዓራግ ዝኾነት ብርኽቲ ፍስሃየ እውን ምስ ሞናሊዛ ብሓባር ኮይነን ንምጽዋት ይሓስባ ከም ዝነበራን ኣብዚ እዋን እቲ ዝኸውን ዘይመስል ዝነበረ ብሓደ ናይ ምጽዋት መደበን ብርኽቲ ካብ ጋላ ነፍሒ ሞናሊዛ ድማ ካብ ደቡብ ናብ ዓራግ ብምጽንባረን ዓቢ ከም ዝኾነ ኣረዲኣ። ኣነ ንእሽተይ ሓደጋ ኣጋጢማትና ኣብ ገዛ ከለኹ ሰብ ክበጽሓኒ ምስ መጽኤ እዛ ሞናሊዛ ካብ ጋንታ ወጺኣ እሞ ንዓራግ ትኣቱ ኣላ ተባሂለ ማለት እዩ። ኣጋጣሚ ኣነ እውን ሽዑ ኣብ ካልእ ጋንታ እየ ነይረ። ኣጋጣሚ ከኣ ናይታ ጋንታ ውዕል ወዲኤስ ናብኡ ክመጽእ እናተባሃልኩ ከለኹ እዩ ሰሚዐዮ። ኣጋጣሚ ተደዋዊልና ምስኣ እሞ ንራኸብ ተባሂልና ተራኺብና ኣብ ሓደ መዕለቢ ጌርናሉ ማለት እዩ። ናይ ብሓቂ ገለ በጃኺ ንግበር እሞኒ ብሓንሳእ ንኹን እሞ ዝኾነ ነገር ንገብር ንኽእል ኢና ዋላ ባዕላ ዝበለትኒ ማለት እዩ። ሓቂ ትሓይሽ ኣይተቓወምክዎን እቲ ዘረባ ፈትየዮ። ናይ ብሓቂ እቲ ዝበልናዮ ከዓኒ ሓቂ ኮይኑ ማለት እዩ። ጽቡቕ ጸወታ ተረዳዲእና ንኸይድ፣ ኣብ ትሬን ተረዳዲእና ዝኾነ ንሰርሕ፣ ዝጎደለና ነንሕድና ንዘራረብ፣ ንሳ ተጎዲልዋ ትዛረበኒ ይዛረባ፣ ኣነ ተጎዲልኒ ከኣ ንሳ ትዛረበኒ ማለት እዩ። ብጣዕሚ ስጋዕ ሕጂ ጽቡቕ ኢና ንኸይድ ማለት እዩ። መጀመርታ ምስ መኑ እኮ ዋላ እቲ ካብ ኮርሶ ወሪድና ኣብ ፋሚልና ዝኸውን ኣብ ስድራ ዝኸውን ነበረ ዕላል፣ ዋላ በይንኻ ኮይና ንዕለሉ ነበርና ዕላል። ብሓንሳእ ንኸውን ነርና ሲ ዝኾነ ነገር ምገበርና ኢልና ንዘረባ ግን መስለና ነይሩ ኣብቲ ሽዑ ግዜ። ዋላ ሓንሳ ሓንሳ ኣሎ ኣብ ኮርሶ ምስ ኣንጻር ጋንታኻ ከምዚ ተራዲእኻ ትገብሮ ነገራት ግድነት የጋጥመካ እዩ። ከምኡ ዓይነት ግዜ ኣሎ። ኣብኡ ሲ ቀዳምነት ዝዛረባ ነበርኩ ምስ መኑ እዩ ነይሩ። ማስ ተራዲእና ዝኾነ ነገር ንግበር እሞኒ ምሽ ኣንጻር ጋንታ ኾንካ ከዓ ሽዑ ረብሓኻ ናብ ናትካ ትቕይሮ። ስለዚ፣ ከምኡ ኢና ንገብር ነርና ምስ ሞኒ። ኣብ መወዳእትኡ ከዓኒ ብሓንሳእ ጋንታ ኮይና ከምዚ ዓይነት ዓወት ክነምጽእ ኣነ ናይ ብሓቂ ሕጉስቲ እየ። ብርኽቲ ብምቕጻል ኣብዚ እዋን ሞናሊዛ ኣብ ጋንታ ዘለዋ ጽልዋ ዓብዪ ምዃኑ ድሕሪ ምግላጽ ኣብ መጻኢ ካብኣ ብዙሕ ክትጽበ ምዃና ገሊጻ። ልክዕ ከም ስድራ ኮይና ኢና ንኸይድ ማለት እዩ። ስለዚ ሞኒ ዋላ ኣብቲ ጋንታ ክሪኣ ከለኹ ብጣዕሚ ልክዕ ከምዚ ናይ ዓባይ ሓፍቲ ጌራ ተኣልየን ነተን ቆልዑ ምሳይ ትረዳዳእ፣ ምሳይ ሞኒ እውን ከምኡ እዚ ተገበርናስ ነዛ ጋንታስ ኣርባሒ እዩ ኢላ ትኸይድ ዓይነት ተቐዳዳሚት እያ። ስለዚ ካብዚ ንላዕሊ ክትከይድ እየ ኣነ ዝጽበያ። ምኽንያቱ ንሞኒ እዚ ጥራይ ኣይኮነን ዓቕማ እየ ዝብል። ምኽንያቱ ኣብ ትሬን ከመይ ተሸግረና ንዓና ንርኢ ኢና ኣብ ልምምድ ማለት እዩ። ስለዚ ኣነ ካብዚ ንላዕሊ ክትከይድ እየ ዝጽበያ። ግድን ከኣ ኣምላኽ ይሓግዛ። ዝኸበርኩም ተዓዘብቲ፣ ንሎሚ ሰሙን ዝተዳለወ መደብ ሌላ ስፖርት ኣብዚ ይፍጸም። ስለ ምክትታልኩም ኣዚና ነመስግን። ሰላም። ዝቕጽል መደብና ብዛዕባ ሓይሊ ዝህቡ መድሃኒታት ማለት ዶፒንግ ዝድስስ ትሕዝቶ እዩ ክኸውን። ናብ ኣዳላዊኡ ኤፍሬም መኮነን። ምእጋድ ካብ ኩሉ ዓይነታት ስፖርት፣ ካብ ምውድዳርን ምስልጣንን። ምግላፍ፣ ንስኻ ምስ ጋንታኻ ወይ ሃገርካ ዘምጻኹሞ ነጥቢ፣ ውጽኢት ሽልማትን ክብርን ይውገድ። ኣድማሳዊ ቁጽጽር፣ ዝፈጸምካዮ ኣነዋሪ ጥሕሰት ሕጊ ኩሉ ከም ዝፈልጦ ይግበር። ዝወሃበካ ናይ መራኸቢ ብዙሃን ኣቓልቦ ይጎድልን ህዝባዊ ንዕቀት ይወርደካን። እዚ ኣቐዲሙ ዝተጠቕሰ ነጥብታት፣ ስፖርተኛታት ዶፒን ማለት ሓይሊ ዝህብ ባእታ ኣብ ዝጥቀሙሉ ግዜ ካብ ዝውሰነሎም መጥቃዕቲ ገለ እዩ። ሎሚ ኣብ ኩሉ ዓውዲ ስፖርት እዚ ንስፖርትን ሃገራዊ ክብርን ዝድውን ተርእዮ ኣዛራቢ ኮይኑ ይርከብ። ዶፒን ካብ ዶፕ ዝብል ቋንቋ ዳች ዝመጸ ኮይኑ፣ ነቲ ተዋጋእቲ ዙላ ኣብ ግዜ ኲናት ሓይሊ ንምውሳኽ ዝሰትይዎ ዝነበሩን ካብ ቆርበት ወይኒ ዝተሰርሐ ኣልኮል ይገልጽ። ኣብዚ ዘመናዊ ዓለም ከኣ ኣትሌታት ብፍላጥ ይኹን ብዘይፍላጥ ዓቕሞም ንምምሕያሽ ዝወስድዎ ጥረ ነገር ምዃኑ ይግለጽ። ዶፒን ንጥዕና፣ ርትዓውነት፣ ግዴታ፣ ንጽህናን ማዕረ ዕድላትን ዝኣመሰሉ መሰረታዊ መትከላት ስፖርት ዘዕኑ እዩ። ብቕልል ዝበለ መግለጺ፣ ተጠቃምነት ዶፒን ማለት ጥሕሰት ሓደ ወይ ልዕሊኡ ሕግታት ጸረ ዶፒን ኢልና ክንገልጾ ንኽእል። እዞም ጥሕሰታት፣ ሓደ፣ ኣብ ኣካላት ዝተኸልከለ ባእታ ምስ ዝርከብ፣ ክልተ፣ ዝተኸልከለ ባእታ ወይ ኣገባባት ምጥቃም ወይ ምፍታን፣ ሰለስተ፣ ካብ መርመራ ምህዳም ወይ ምትላል ወይ ንምርመራ ዝኸውን ቅምሶ ካብ ምሃብ ምሕንጋድ፣ ኣርባዕተ፣ መርመራ ክካየደልካ ኣብ ዝተሓበረካ ምብኳር፣ ሓሙሽተ፣ ንምቁጽጻር ዶፒን ኣብ ዝግበር መርመራ ጠልቀፍቀፍ ምባል። ሽዱሽተ፣ ዝተኸልከለ ባእታን መተግበርን ምውናን፣ ምትሕልላፍ ወይ ንኽተሓላለፍ ምፍታን፣ ምምሕዳር። ሸውዓተ፣ ንሓደ ሰብ ዶፒን ንኽወስድ ምሕጋዝ ወይ ንኽኽወል ምሕጋዝ። ሸሞንተ፣ ዝተኸልከሉ ጥረ ነገራትን መተግበርን ምምሕዳር። ትሽዓተ፣ ንሓደ ሰብ ዶፒን ንኽወስድ ምሕጋዝ ወይ ኣብ ዝወስደሉ ግዜ ድማ ንምኽዋሉ ምሕጋዝ። 10፣ ኣብ ጥሕሰት ጸረ ዶፒን ምትሕብባር። 11፣ ኣብ ልዕሊ ተቖጻጸርቲ ዶፒን ናይ ሕነ ምፍዳይ ስጉምቲ ምውሳድ ወይ መርመራ ከየካይዱ ምኽልካል። ካብዚ ዝተዘርዘረ ነጥብታት ንሓደ ወይ ልዕሊ ሓደ ምትግባር ከም ተጠቃሚ ዶፒን ተሓሲቡ ስጉምቲ ይውሰድ። ነዚ ጥሕሰት ንምቁጽጻር ኣብ 1999 ኣብ ሞንትሪያል ካናዳ ዝተመስረተ ዓለማዊ ትካል ጸረ ዶፒን ሓላፍነት ይወስደሉ። እዚ ዓለማዊ ትካል ኣብ ኩሉ ዓውድታት ስፖርት ተጠቃምነት ዶፒን ንምውጋድ፣ ኣፍልጦ ዶፒን ንምዕባይን ንምቁጽጻርን ይሰርሕ። 192 ሃገራትን 570 ናይ ስፖርት ውዳቤታትን ድማ ኣብ ዓለማዊ ትካል ጸረ ዶፒን ፈሪመን ይርከባ። ዶፒን ክበሃል ከሎ ሓደ ኣትሌት ወይ ሓደ ተወዳዳራይ ዘይግቡእ መኽሰብ ወይ ኣድቫንቴጅ ኣብ ልዕሊ ካልእ ተወዳዳራይ መድሃኒት ተጠቂሙ ይኹን ብኻልእ መንገዲ ብሜካኒካዊ ኣገባባት ጸብለልታ ናቱ ከረጋግጽ ምስ ዝፍትን ዶፒን ይበሃል ማለት እዩ። ዶፒን ካብ ስነ ምግባር ናይ ስፖርት ወይ ካብቲ ኢቲክስ ናይ ስፖርት ወጻኢ ኮይኑ፣ ሽልማት፣ ሜዳልያ፣ ገንዘብ፣ ዝና ንምርካብ ኣብ ስፖርታውያን ዝረአ ዘሎ ኣሉታዊ ኣብ ስፖርት ዘጋጥም ተርእዮ እዩ። ምስ ቴክኖሎጂያዊ ዕቤት፣ ዶፒን ብዓይነትን ብዝሕን በርኪቱ ይርከብ። ኣብ ኣገባብ ኣወሳስድኡን ዘምጽኦ ውጽኢትን ዝተፈላለየ እዩ። ንገለ ካብቶም ዝውቱራት ዓይነታት ዶፒን ምስ እንርኢ፣ ጭዋዳታት ወይ ኣዕጽምቲ ዘጠንክሩ፣ ቃንዛ ዘህድኡ፣ ክብደት ዝቕንሱ፣ ኣበራበርቲ ወዘተ ክንዝርዝር ንኽእል። እዞም ባእታታት ስፖርተኛታት ሓይሎም ንምዕባይን ጭዋዳታቶም ንምጥንኻርን እዮም ዝወስድዎም እዮም። እዞም ባእታታት ነቲ ኣብ ኣካላትና ንዕቤት ጭዋዳታት፣ ምብቋል ጭሕምን ምዕማቕ ድምጽን ተራ ዘለዎ ተስተቶረነ ዝበሃል ሆርሞን ከም ዝሰርሕ እዩ ዝገብር። እዚ ኣብ ላቦራቶሪ ዝተሰርሐ ተስተቶረነ ንስፖርተኛታት ይወሃብ። ገለገለ ዓይነታት እዚ ባእታ ብዝተራቐቐ ኣገባብ ስለ ዝስርሑ፣ ኣብ ኣካላት ሓደ ሰብ ክትረኽቦም ኣሸጋሪ እዩ። ነዚ ባእታ ስፖርተኛታት ኣብ ግዜ ከቢድ ስራሕ ከጋጥሞም ዝኽእል መጉዳእቲ ንምቕናስን ቅልጣፌኦም ንምዝያድን እዮም ዝወስድዎም። ስፖርተኛታት ካብዚ መድሃኒት ግዜያዊ መኽሰብ ክረኽቡ ዝኽእሉ እኳ እንተኾኑ፣ ሕዱር ሳዕቤናቱ ግን ከቢድ እዩ። ደቂ ኣንስትዮ ምስ ዝጥቀማሉ ድምፀን ይጉርንን፣ ዳርጋ ናብ ንቡር ክምለስ ኣይክእልን። ኣብ ገጸንን ካልእ ኣካላተንን ብብዝሒ ጸጉሪ ይበቁል፣ ጸጉሪ ርእሰን ይረግፍ፣ ደጊሙ እውን ክበቁል ዳርጋ ኣይክእልን። ወርሓዊ ጽግያት ከም ዝሰናኸል ብምግባር ናብ መኻንነት የምርሐን። ምስ ዝጠንሳ ድማ እቲ ጥንሲ ዕቤቱ የቋርጽ። ቴስቶስትሮን ተባዕታዊ ሆርሞን ተባሂሉ ዝጽዋዕ ጽኪ ኣብ ኣካላትና ዘሎ እዩ። ቴስቶስትሮን መብዛሕትኡ እዋን ኣብ ግዜ ጉብዝና ኣብ ደቂ ተባዕትዮ ኣብቲ ባህርያት ዝቕይርሉ ወይ ዝጉብዝሉ ዕድመታት ካብ 12፣ 13፣ 14፣ 18 ደሎ ብልዑል ዓቐን እዩ ዝፈሪ። እዚ ኸኣ ኣብ ድምፂ ምቕያር ናይ ደቂ ተባዕትዮ፣ ኣብ ጎረሮ ምባል፣ ኣብ ኣካላቶም ጸጉሪ ኣብ ምውፃእ እውን እቲ ጾታዊ ባህርያቶም ከኣ ይዓቢ፣ ይጉብዝ ማለት እዩ። ኣብ ካሊእ ድማ ኣብ ባህርያቶም ከኣ ዝያዳ ኣግሬሲቭ ክኾኑ፣ ተሃላለኽቲ ናይ ስብእነት ባህሪ ከርእዩ ዝጅምሩሉ ብሰንኪ እዚ ሆርሞን እዚ እዩ። ስለዚ ኣብ ስፖርት ንምንታይ ይወሰድ እዚ ሆርሞን እንተኢልና፣ እቲ ንሱ ክህበካ ዝኽእል እቲ ኣግሬሲቭ ቢሄቪየር ምህላው፣ ተቓላሳይ ምዃን፣ ዘይምፍራሕ ክህበካ ዝኽእል ኣድቫንቴጅ ወይ ጸብለልታ ትወስድ ኣለኻ። ብጀካ እቲ ኣብ ኣካላትካ ደምጽኦ ድላለ ወይ ጥንካረ ማለት እዩ። ስለዚ ኣብ ደቂ ኣንስትዮ እንድሕር ተወሲዱ ከኣ እቲ ዘይተደለየ ኣብኣተን ናይ ተባዕታዊ ባህሪ ይረኣይ ማለት እዩ። ንኣብነት ኣብ ገጸን ጭሕሚ ነገራት፣ ጸጉሪ ምውጻእ ይመጽእ። ኣጥባተን ከም ናይ ደቂ ኣንስትዮ ክንዲ ዝኸውን ልክዕ ከም ናይ ደቂ ተባዕትዮ ተሪርን ናብ ምንኣስ ይኸይድ። ኣብ ናይ ርሕሚ ከባቢ እውን ክሊቶሪስ ዝበሃል ነገር ናብ መትሎ ዝመስል ነገራት ናይ ምቕያር የርኢ። ኣብ ባህርያተን እውን መንፀርፀርቲ፣ ደይስሩዕ ባህርያት የርእያ። ወርሓዊ ፅግያት ይመዛበል። ኣብ ፆታዊ ድሌታተን ከማን ኣብ ደቂ ተባዕትዮን ኣብ ደቂ ተንስትዮን ምምዝባል የርኢ። ኣብ ወሊድ ከዓ ብዓብዩ ሽግር የምፅእ ማለት እዩ። ስለዚ እቲ ዶፒንግ ዝበሃል ኣብቶም ሰባት ሓሊፉ ናብቶም ዝውለዱ እውን ኣዕናዊ ሳዕቤናት ኣለዎ፣ ብፍላይ ብበዓል ቴስቴስትሮን ክትሪኦ ከለኻ ማለት እዩ። ዕቤት ደቂ ሰብ ዘረጋግጹ ሆርሞናት ስፖርተኛታት ንጭዋዳታቶም ብምጥንኻር ብሉጽ ስፖርታዊ ውጽኢት ከመዝግቡ ኢሎም ይወስድዎም። እንተኾነ ልዕሊ ንቡር ግዝፊ ገጽ፣ ኢድን ኣእጋርን የስዕብ። ኣብ ግዜ ልምምድ ኣብ ጭዋዳታትን መላግቦን ጸገም ይፈጥር፣ ሕማም ሽኮር እውን የምጽእ። ሂውማን ግሮዝ ሆርሞን፣ ዕቤት ዝቆጻጸር ጽኪ ኣብ ኣካላትና እዩ። ኣብ ግዜ ዕቤት ወይ ቁመት ኣብ ዝውስኸሉ ሓደ ሰብ ብዝያዳ ኣብ ኣካላትና ይነዝዑ። እዚኦም ሆርሞናት እዚኦም መብዛሕትኡ እዋን ኣብ ስፖርት፣ ብፍላይ ከም በዓል ባስኬትቦል ግዝፊ ደድልዮም፣ ኣብ ናይ ቅርጺ ውድድር ኣብ በዓል ቦክሲንግ እዮም ዝጥቀምሉ። ሕጂ ንኣብነት ኣብ ባስኬትቦል ተሪኢኻ ዘለዎ ቁመት ናብ 2 ሜትሮ ከባቢ ከጽግዓልካ ልዕሊኡ ክኸይድ ሓደ ሰብ ብቐሊሉ ክመዝግብ፣ እዚ ኣብ ዕቤቱ እንከሎ እዚ ናይ ዕቤት ሆርሞን ወይ ሁማን ግሮዝ ሆርሞን ይህብዎ ማለት እዩ። እንተኾነ ግን እዚ ንሽዑ ኣድቫንቴጅ ይወስድሉ እዮም እቶም ጋንታታት እውን እቶም ተፃወቶት። እቲ ግዳይ ድኸውን ዘሎ ተቐዳዳማይ፣ እቲ ኣትሌት ወይ እቲ ስፖርተኛ ግን ንኣብነት ኣብ ናይ ሁማን ግሮዝ ሆርሞን ድሕር መፂኻ እቲ ናይ ኣፃብዕቱን ናይ መንጋግኡን ዕቤት ናብ ዘይንቡር ጃያንቲዝም ዝበሃል ዕቤት የምፅእ። ናብ ቁመቱ ዘይስሩዕ ነዊሕ ኮይኑ ዕቤቱ እውን ብኡ ልክዕ ኣብ እጋሩ ቁፅሪ እግሩ እንተዘይዓብዩ ከዓ እንዳኸደ ከሎ ከማን ንቕድሚት ተደፊኡ ናይ ምውዳቕ ዲስኣድቫንቴጅ ኣለዎ። ምስኡ ዝተሓሓዝ ከዓ ኣርትራይትስ ዝበሃል እቲ ናትካ መለጋግቦታት ኣብቲ ዓበይቲ መለጋግቦ ዘሎ ንኣካላትካ ብግቡእ ኣይፀሮን እዩ። ኣካላትካ እቲ ናቱ ኣርኪቴክቸር፣ እቲ ናቱ ኣተሃናንፃ ኣፍሪሱ ብኣርቲፊሻል መንገዲ ይትክእ ኣሎ እቲ ባህርያዊ። ስለዚ ምስ ከምኡ፣ ሙሉእ ህይወትካ ምሳኻ ዝስዕብ ሕማማት የኸትለልካ ማለት እዩ። ንሽዑ ኣድቫንቴጅ ትወስድ፣ እንተኾነ ግን ሙሉእ ህይወትካ ደባላሹ ጠንቂ ኣለዎ። ጸረ ቃንዛ ስፖርተኛታት ብሰንኪ መጉዳእቲ ንዝስዕብ ቃንዛ ንምውጋድ ዝወስድዎ እዩ። እዚኣቶም ሓያላት ጸረ ቃንዛ ኮይኖም ንሄሮይንን ሞርፊንን ከም ኣብነት ክንወስዶም ንኽእል። ስፖርተኛታት ነዚ ጸረ ቃንዛ ወይ መደንዘዚ ከም ሓይሊ ዝህብ ባእታ ክወስድዎ እንከለዉ ሚዛን ናይ ምሕላውን ኣድህቦ ናይ ምስኣን ሽግርን ይፈጥረሎም። ጸገም ድቃስን ሕጽረት ምስትንፋስን የስዕብ። ዕግርግርን ተምላስን ይገብር። ንመጉዳእቲ እውን ዝያዳ የብእሶም። እዚኦም ብክልተ ነገር ክጥመቱ ይኽእሉ ኣብ ስፖርት። ሓደ፣ ብዘይግቡእ ናትካ ናይ ቃንዛ ምፅዋር የዕብዩልካ ማለት እዩ። ፔቲዲን፣ ሞርፊን ዋላ ካልኦት ኣለዉ ባእታታት ኣብ ሆስፒታላት ኣብ ኣምፒቴሽን ንኣብነት ሰብ እግሩ ክቁረፅ ከሎ ወይ ከቢድ ሓደጋ ወይ ከቢድ ቃንዛ ክህልዎ ከሎ ከም ናይ ካንሰር ዝጥቀመሎም እዮም። ኣብ ስፖርት ግን ሓደ ስፖርተኛ ቀልጢፉ ሪካቨር ገይሩ ብዘይ ንቡር ቃንዝኡ ሓቢኡ ናብ ውድድር ንኽኣቱ ይጥቀምሉ ኣለዉ ሕጂ እዋን ማለት እዩ። ስለዚ ንቐጻሊ ሳዕቤናት ኣብቲ ተቐዳዳማይ ኣሎ። ልክዕ ከም ሓደ ባምቡላ እዮም ንሽዑ ዝጥቀምሉ ኣለዉ እምበር ንመጻኢ ኣይደልይዎን እዮም ማለት እዩ። ቃንዝኡ ሓቢኡ ነቲ ናቱ ጭዋዳታት ይኹን ናቱ ኣካላት ግን የዕንዎ ኣሎ ማለት እዩ። ካልኣይ እዚኦም ክንጠቕሶም ዝጸናሕና ከዓ ኣብ ባህሪ ናይ ደቂ ሰባት ናቱ ሙድ ወይ ሪላክሴሽን ንኽዕቢ ይሕግዝዎ። ስለዚ ስትረስ ወይ ጭንቀት ኣብ ዘለዎ ዓይነት ስፖርት እሶም ሪላክስድ ኮይኖም ኣድቫንቴጅ ክወስዱ ወይ ድፍረት ክህልዎም ይጥቀምሉ። ልክዕ ናብ ምስካር ዝኸደ ምትብባዕ ይህቦም፣ ሪላክስድ ንክኾኑ ከዓ ይሕግዞም ማለት እዩ። ኣብ ጎናዊ ሳዕቤናቱ ግን ንመጻኢ ልክዕ ከምቶም ኣብ ናይ ሓሽሽ ዝጥቀሙ ተባሂሎም ዋላ ኣብዚ ሃገርና ንሪኦ ካብ ደገ ዝመፁ ሰባት ኣከዳድንኦም ወጃሃላይ፣ ባህርያቶም እውን ናብ ጽላለ ወይ ሳይኮሲስ ዝተኸደ ጎናዊ ሳዕቤናት ይረኣይ ማለት እዩ። ኣበራበርቲ ሓይሊ ዝህቡ ባእታታት። እዚኣቶም ኣብ ኣእምሮ ንዝርከቡ ቀመማት ዘዛይዱ ኮይኖም፣ ህርመት ልቢ ከም ዝቕልጥፍን ጸቕጢ ደም ከም ዝውስኽን ይገብሩ። ስፖርተኛታት ነዊሕ ግዜ ልምምድ ንኽገብሩ፣ ስምዒት ድኻምን ጥሜትን ንኽጎድሎምን ንቑሓት ንኽኾኑን ኢሎም እዮም ዝወስድዎም። ካፌይንን ኣምፈታሚነስን ዝበሃሉ ልሙዳት ኣበራበርቲ ባእታ ኮይኖም፣ ብመልክዕ ሓይሊ ዝህቡ ፈሰስትን ብዙሕ ካፌይንን ዘለዎምን ገይሮም ይወስድዎም። ኣብ ጎደናታት ብሕቡእ ዝሽየጡ ሓሽሻትን ሜታፈታሚነስን ገለ ካብዞም ኣበራበርቲ ሓይሊ ዝህቡ ባእታታት እዮም። እዚኣቶም ምስ እንወስድ፣ ኣድህቦ ብምቕናስ ስምዒት ቁጥዐ ወይ ሕርቃን የስዕቡ። ጸገም ድቃስ፣ ነቕጺ ማለት ዲሃይድሬሽን ይኸትሉ። ሂት ስትሮክ ማለት ኣካላትና ምስ ዝመውቕ ክዝሕል ዘይክእል ይኸውን። ህርመት ልቢ ካብ ቁጽጽር ወጻኢ ይውስኽን ይንክን። ወቕዒ ልቢ የምጽእ። ክብደት ይቕንስ፣ ኣብ ሃለፍታ የእቱን ነዝን ካልእን ዝኣመሰለ ጸገማት ይፈጥርን። እዚኦም መብዛሕትኡ እዋን ኣብ ዩኒቨርሲታት፣ ኣብ ኮለጃት፣ ኣብ መጽናዕቲ ይጥቀሙሎም እዮም። ከይደቀስካ ንክትሓድር፣ ነዊሕ ንክትሰርሕ፣ ናትካ ትኩርነት ወይ ብልሒ ንነዊሕ ሰዓታት ክትዕቅቦ፣ ድቃስ ከይመጸካ ወይ ከይዝሓልካ ማለት እዩ። ኣብ ስፖርት ንምንታይ ይጠቕሙ ተተባሂሉ ከዓ ነዊሕ ትኩርነት፣ ኮንሰንትሬሽን ዘድልዮም ስፖርት ከም በዓል ቸዝ ወይ ቀጻሊ ናይ ፕሮፌሽናል ቦክሲንግ ንኣብነት ንነዊሕ ሰዓታት ስጋዕ ዝውዳእ ትጸንሓሉ ውድድራት ኣሎ። ከምዚ ክንሪኦ ዝቐነና ናይ ብሽክለታ ከዓ ንልዕሊ 6 ሰዓት ተኸይዱ ውድድራት ክንርኢ። ስለዚ እቲ ኣካሉ ጥራሕ ደይከውን ዝደክም፣ ሓደ ሰብ ኣእምሮኡ እውን ደኺሙስ ናብ ድቃስ ምምጻእ ወይ ምዕዛዝ ከምጻሉ ይኽእል እዩ። ስለዚ ኣብ ከምኡ ትኩርነቶም ንምሕያል ስቲሙላንትስ ይጥቀሙሎም ማለት እዩ። ናይ ደም ዶፒን። እዚኣቶም ንቐያሕቲ ዋህዮታት ኣብ ደምና ከም ዝበዝሑ ብምግባር ንዑደት ኦክስጅን ዘቀላጥፉ እዮም። ውጽኢት ከምጽኡ ዝሕግዙ እኳ እንተኾኑ፣ ምቕጣን ደም፣ ሕማም ልቢ ማለት ወቕዒ፣ ምርጋእ ደም ኣብ ልብን ሰራውርን የስዕብ። ክሳብ ሞት ዘብጽሕ ረኽሲ ባክተርያ የስዕብን ሕማማት የመሓላልፍን። ሓይሊ ዝህቡ ባእታታት ብዓይነትን ብዝሕን ዝተፈላለዩ እዮም። ከምኡ ድማ ዝፈጥርዎ ሳዕቤን ዝተፈላለየን ዝተሓላለኸን ክኸውን ግድነት እዩ። ብላድ ዶፒን ንብሎ ኣብ ደም ትገብሮ ምቅይያራት ወይ ኣድቫንቴጅ ረብሓ ንክትረክብ ከም ተቐዳዳማይ ወይ ከም ስፖርተኛ ዝጥቀሙሉ እዮም። እዚ ነቲ ኦክስጅን ናይ ምስካም ተኽእሎ ናይቲ ደም ናይቶም ቀያሕቲ ዋህያታት የዕብይዎ። ድሕር ዝያዳ ኦክስጅን ናይ ምስካም ተኽእሎ ኣለዎ ቀያሕቲ ዋህያታት ደም ከዓ ዝያዳ ትንፋስ ወይ ዝያዳ ፊያቶ ኣለዎ እቲ ሰብ ማለት እዩ። ስለዚ ኣብ ነዊሕ ናይ ትንፋስ ዘድልዮ ውድድራት ከም ማራቶን ከምዚ ክንሪኦ ዝቐነና ወርልድ ቻምፒዮን ዝያዳ ኣድቫንቴጅ ወስድሉ ማለት እዩ። ስፖርተኛታት ዓቕሞም ንምዕባይን ውጽኢቶም ንምምሕያሽን ነዚ መርዚ ስፖርት ዝኾነ ሓይሊ ዝህብ መድሃኒት ክወስድዎ ይረኣዩ ኣለዉ። ንግዚኡ ውጽኢት ምርካብ ብዘየገድስ፣ ሓይሊ ዝህብ ባእታ ኣብ ጥዕና ጠቐምቱ ሰፍ ዘይብል ክሳራ እዩ ዘውርድ። ካብኡ ሓሊፉ እውን ነፍሰ ክብርን ሃገራዊ ምስልን ይድውን። ዶፒን ሕጂ ንስፖርት ብዓቢኡ ኣብ ስግኣት ኣውዲቕዎ ኣሎ። ኩሉ ዓይነት ዝዓበየ ስፖርተኛታት ወላ ከም በዓል ቦጋቻ ሕጂ ዝረኣናዮም፣ ናቶም ሓቀኛ ብቕዓት ድዩስ ወይ ብተወሳኺታት ድዩ፣ ኣብ ዓለም ኣብ ምጥርጣር ኣትዩ ኣሎ። ስለዚ ነቲ ስፖርት ዝበሃል ከማን ኣብ ሓደጋ የውድቖ ኣሎ ማለት እዩ። ነዚ ንምክልኻል ኣብ ሃገርና ናይ ትምህርቲ መደባት ዝለዓለ ዝድፍኣሉ እዩ። ናይ መርመራ መደባት ቴስቲንግ ከዓ ንገብር ኢና ማለት እዩ። እዚ ናይ ቴስቲንግ መደባት ካብ ውድድር ወጻኢ ኣብ ሆቴሎም ኣብ ገዝኦም መርመራ ይግበረሎም። ኣብ ዓበይቲ ውድድራት ክኸውን ከሎ ከዓ መርመራታት ይግበረሎም። ስለዚ ምስ ተረኸበ እቲ ተቐዳዳማይ ወይ እቲ ስፖርተኛ ከዓ ልክዕ እቲ ዝነበረ ዝንኡ ይኹን ክብሩ ኩሉ ዝቕንጠጥ። ምክንያቱ ብጻዕሩ ዘይኮነ ብስርቂ እዩ ዝኾን ቺቲንግ፣ ዶፒንግ ቺቲንግ። ስለዚ ልክዕ ከምቲ ንሓደ ሰራቂ ዝወሃቦ ክብሪ ኣብ ሕብረተሰብ እዩ ዝህልወካ ቦታኻ ማለት እዩ። ስለዚ ኩሉ ስፖርተኛ ዓቕሙ ኣሚኑ፣ ዳንጉ ኣሚኑ፣ ናቱ ብልሕን ትብዓትን ኣሚኑ ብቕዓቱ ንሃገሩ ክውክል፣ ንነብሱ ክውክል፣ ንከባቢኡ ክውክል ደኣ እምበር ብኸምዚ ዓይነት ሽም ዘኽፍእ፣ ንሃገር ሽማ ዘኽፍእ ይኹን ቤተሰብካ ይኹን ንኹሉ ካብኡ ክርሕቑ ከም ዘለዎም ከም ኣማራፂ ከማን ኣብ ጥቕኡ ከቕርቦ የብሉን። ምኽንያቱ እቲ ናይ መርመራ ዓቕሚ እንዳተራቐቐ እዩ ዝኸይድ ዘሎ። ንሕልናኻ እውን ደይናትካ ተጥርዮን ትዕወቶን ከዓ ፅቡቕ ኣይኮነን። ሎሚ ኣብ ኩሉ ዓውዲ ስፖርት እዚ ንስፖርትን ሃገራዊ ክብርን ዝድውን ተርእዮ ኣዛራቢ ኮይኑ ይርከብ። ድሮ እውን ኣብ ናይ ሃገርና ስፖርተኛታት ስሕት ኢሉ ክረአ ምጅማሩ ስክፍታ ፈጢሩሎም። እዚ ንስፖርት ሃገርና ኣዕናዊ ዝኾነ ኣነዋር ተግባር ከይስዕርር ካብ ሕጂ ጀሚርና ኩላትና እጅገና ንሰብስብ። ብተግባርን ብቓልን ኣይፋል ንተጠቃምነት ዶፒን ንበል። እዚ ናህና ናይ ኣንቲ ዶፒን ምንቅስቓስ ኣብ ኤርትራ በቲ ኣወዳድብኡ ብደረጃ ዓለም ተጠርኒፉ ኣብ ሃገርና እውን ምስ ኮሚሽን ባህልን ስፖርትን ይኹን ምስ ኦሎምፒክ እንዳተሓባበረ ዓቢ ስራሕ ይሰርሕ ኣሎ። ኩሉ ሻዕ ናይ ትምህርቲ መደባት ኣሎ፣ ናይ መርመራ መደባት ከ ኣሎ። ኣብ ባህልና ከዓ ዘይንቡር ነገር ስለ ዝኾነ ስርቂ እቶም ሓደ ክልተ ንከምዚ ዓይነት ተርእዮታት ከጋልፁና ዝኽእሉ ብኣግኡ ክእረሙን ብስነ ምግባር ከምቶም ዓበይቲ ንምክሓሎም ኣትሌታትና ብፅቡቕ ሽም ሃገርን ሽሞምን ዝለዓል ዘሎ ከም ኣብነት ወሲዶም ኩሉ ብሓላፍነት ካብ ስድራ ጀሚርካ ካብ ጋንታታት ጀሚርካ መምሃራን ስፖርት ኮሚኒቲ ዝበሃል ከዓ ካብ ዶፒን ነፃ ዝኾነ ፌር ፕሌይ ዘተባብዕ ኣከባብን ስነ ኣእምሮን ንክፈጥሩ ኣትሌታትና ሓገዛቱ ከበርክት ኣለዎ። ናይቲ ኣንቲ ዶፒን ዝበሃል ትካል ጥራሕ ኣይኮነን ስራሕ፣ ናይ ሙሉእ ሃገር ስራሕ እዩ። ምክንያቱ ናይ ሕልና እዩ። ሕልንኦም ከዓ እቲ ቫልዩ ቤዝድ ዝኾነ ኤዱኬሽን ሲስተም እንዳሃብካ ይዓቢ እዩ። ሕብረተሰብ እውን ይፅየኖ ምዃኑ እንድሕር ትፈልጥዎ ኮይኖም ከዓ ካብዚ ነገር እዚ ክርሕቁ ስለ ዝኽእሉ ናይ ኩሉ ሕብረተሰብ ተራን ሓላፍነትን ናይ ስፖርት ኮሚኒቲን ዜና ኩሉ ኣካላት መንግስትን ህዝብን ዝሰርሓሉ ጉዳይ እዩ። በቲ ዘለና ዓቕሚ ካብ ዝጅመር ካብ 2008 እዩ እዚ ናይ ኣንቲ ዶፒን ምንቅስቃሳት ኣብ ኤርትራ ብዙሕ ስልጠናታት፣ ብዙሕ ትምህርቲ፣ ብዙሕ ዕቤት ረኺብናሉ። ኣብ ሃገርና እውን ዓብዪ ስለ ዝኾነ ኣብዚ ሕጂ እዋን ስጋዕ ብኢንተርናሽናል ደረጃ እንዳተፀዋዕና ኣብ ካልእ ዓለማት መርመራ ንገብር ኣለና። ከም ኣብ ናይ ወርልድ ቻምፒዮንሺፕ ብሽክለታ ይኹን ናይ ኣፍሪቃ ቻምፒዮንሺፓት ኣብ ኩሉ ብዓቕምና ነበርክት ኣለና። እቲ ናይ ትምህርቲ መደባት ከዓ ብከምኡ ብሓያል መደባት ይትግበር ስለ ዘሎ ዓቕሚ ናይ ምክልኻልና ኣብ ዝለዓለ ደረጃ ኣሎ ክበሃል ይኽእል እዩ ማለት እዩ። ትተርፈና መደብ ከዋኽብቲ ስፖርት እያ ክትከውን። ሎሚ ኮኸብና ክኸውን መሪፅናዮ ዘለና ብንጉስ ጎቦታት ዝፍለጥ ኣትለት ክለብ ደንደን ፔትሮ ማሞ ሻኩ ኩሪ ዘላሊ ክኸውን ብሓባር ተኸታቲልና ንመለስ። ስሙ ብዝያዳ ምስ ጎቦ ዝተሓዝ ኣትለት እዩ። ንጉስ ጎቦታት እንተተባህለ እውን ምግናን ኣይኮነን። ናይቲ ብቑልዕነቱ ኣብ ዕዮ ጉስነትን ሕርሻን ዝዓዮ ዝነበረ ስራሓት ከይኮነ ኣይተርፍን፣ ኣካላቱ ጥንክር ዝበለ እዩ። ንጎቦታት ከም ማይ እናሰትየ ክድይብ ኣይግሞን። ሓደ ካብቶም ብሉጻትን ሓያላትን ናይ ጎቦ ጎየይቲ ዓለምናን ሃገርናን ክኸውን ዝበቕዐ ኣትለት እዩ። ካብ ናይ ጎቦ ውድድራት ብተወሳኺ ኣብ ዝተፈላለዩ ናይ ትራክን ፊልድን ውድድራት ኣትሌቲክስ እውን ኣድማዕነቱ ዘመስከረ ኣትለት እዩ። ኣትለት ክለብ ደንደን ሚኒስትሪ ምክልኻል ፔትሮ ማሞ ሻኩኩሪ። ኣትለት ፔትሮ ማሞ ኣብ 1984 ኣብ ሃዋጋሉ ንጌት ኣብ ዝበሃል ከባቢ ሻምቡቆ ተወሊዱ። ውድድራት ጉያ ጌና ብንእሽቱ ተምሃራይ መባእታ ደረጃ ኣብ ዝነበረሉ እዋን እዩ ብናይ 100ን 200ን ሜትሮ ፈሊሙ። በዚ ዝጀመረ ጉዕዞ ኣትለት ፔትሮ ማሞ ንዝመሃረለን ኣብያተ ቤት ትምህርቲ እናወከለ ክሳብ ማእከላይን ካልኣይን ደረጃ ተጓዒዙ። ኣብ ናይ ኣብያተ ቤት ትምህርቲ ውድድራት ብዘመዝግቦ ዝነበረ ዓወታት ኣብ ጉያ ፍሉይ ተውህቦ ከም ዘለዎ ዝተገንዘበ ፔትሮ ማሞ ነቲ ዓውዲ ልቡ ኣውዲቑ ክደፍኣሉ ጀሚሩ። ፔትሮ ኣብ 2006 ሃገራዊ ግቡኡ ንምፍጻም ምስ ኣባላት 19 ዙርያ ናብ ወተሃደራዊ ማእከል መሰልጠኒ ኪሎማ ወሪዱ። ግቡእ ፖለቲካውን ወተሃደራውን ስልጠኑ ድሕሪ ምዝዛሙ ድማ ናብታ ኣብ ኬሩ ዓስኬራ ዝነበረት ክፍለ ሰራዊት 33 ተመዲቡ። ኣብ 2007 ኣብ ስታ ዝተመደበላ ኣሃዱ ንብርጌዱን ክፍለ ሰራዊቱን ወኪሉ ድማ ናይ ኣትሌቲክስ ሞይኡ ቀጺሉ። ኣብ 2008 ኣብ ናይ ክፍለ ሰራዊት ንፈለማ ግዜ ኣብ ዘካየዶ ናይ ፍርቂ ማራቶን ውድድር ቀዳማይ ደረጃ ብምሓዝ ንመጻኢ ብሩህ ተስፋ ከም ዘለዎ ኣመስከረ። ቀጺሉ ኣብ ከረን ክፍለ ሰራዊት ወኪሉ ኣብ ዘካየዶ ናይ ግንባራት ውድድር ተሳቲፉ ድማ ዝምስገን ውጽኢት ኣመዝጊቡ። በቲ ካብ ግዜ ናብ ግዜ ዘመዝግቦ ዝነበረ ኣንጸባራቂ ውጽኢታት ኣብ 2009 ንዝተመደቦ ግንባር ምስ እትውክል ጋንታ በኒፈር ተጠርኒፉ ክወዳደር ተመሪጹ። ንክለብ በኒፈር ወኪሉ ኣብ ናይ ሓይልታት ምክልኻልን ሃገራዊ ውድድርን እናተሳተፈ ድማ ዘኹርዕን ዘሐብንን ውጽኢት ካብ ምምጻእ ዓዲ ይወዓለን። ነዚ ዓወታት ክጓናጸፍ እንከሎ ድማ ጸገማት ናይ ስፖርታዊ ዕጥቂ ስለ ዝነበሮ ይሽገር እኳ እንተነበረ፣ ኣብቲ ግዜ ገለገለ ኣትለታት ይተሓጋገዝዎ ከም ዝነበሩ ግን ይጠቅስ። ሓደ መጀመርታ ኣብ ሓይልታት ነይርካ፣ ካብ ሓይልታት ከኣ ናብዚ፣ ናብ ግንባር ተሳሒብካ ክትመጽእ ከለኻ፣ ኣብቲ ግዜ ከምዚ ሎሚ ዘለና ግዜ ሳ ኣይንፈልጥና፣ ብጫማሲ ንሕና ብቆንጎ ኢና ንጎይ ነይርና። ኣብዚ ምስ መጻእኩ ግን፣ ንሶም፣ ኖርማል ኣዲዳስ ይኩን ናይክ ይኩን ብጫማ ክጎይ ከሎ ንሕና ጫማ ኣይነበረናን። እዚ ዝዓበየ ንዓይ ብድሆታት ነይሩ። ብደ ጫማስ ክትጎይ ኣይትኽእልን ኢኻ። ምክንያቱ እንተጎይኻ እውን፣ ናብ ካሊእ ሕማማት እግሪ፣ ካሊእ ሕማማት ዘምጸልካ። ስለዚ፣ ብድሆታት ጫማ ኣይነይርኒ። ኮይኑ ግን፣ ኣብኡ ዝጸንሑኒ፣ ከም በዓል ንጉሴ፣ ከም በዓል ናና፣ ኢምቤቴ ብላይ፣ እዚኦም ዝኣዝመስሉ ሰባት ብዓቕሞም ዘፍቅዱ ጫማታት ምስ ሃቡኒ፣ ብኡ ኸዓ ተበጊሰ ማለት እየ። ኣብ መወዳእታ ኣዋርሕ ናይ 2009 ፔትሮ ኣብ ጸጋማይ እግሩ ምጭብባት ጅማውቲ ስለ ዘጋጠሞ ብትእዛዝ ኣሰልጣኒኡ ንኣስታት ሓደ ወርሒ ካብ ውድድራት ከዕርፍ ተቐሲቡ። ድሕሪ ሓደ ወርሒ ናብ ኣስመራ መጺኡ ንሚኒስትሪ ምክልኻል ምስ እትውክል ክለብ ደንደን ልምምዳቱ እናቐጸለ እንከሎ ሕጂ እውን መጉዳእቲ እግሩ ክመሓየሽ ኣይከኣለን። ንሓደ ሰሙን ናብ ሕክምና ሓይሊ ምድሪ ብምኻድ ድማ ግቡእ ሕክምናዊ ረድኤት ረኺቡ ድማ ናብ ስሩዕ ልምምዳቱ ተመሊሱ። ኣቐዲሙ ኣብ ናይ ትራክን ፊልድን ውድድራት ኣድሂቡ ዝሰርሕ ዝነበረ ፔትሮ ማሞ፣ ብጽልዋ ኣሰልጠንቱን መሳርሕቱን ተተባቢዑ፣ ኣብቲ ድሒሩ ስምን ዝናን ክረኽበሉ ዝኸኣለ ናይ ጎቦ ውድድራት ተጸንቢሩ። እወ፣ ሰብ ኩሉ ግዜ ኣብ ቅድሜኻ፣ ዓበይቲ ኣትሌታት፣ ኣብቲ ክለብ ዝጸንሑካ ሰባት እዮም፣ ንዓኻ ዝበግሱካ። ካብዞም ሓደ ኣዘርያ ተኽለይ ነይሩ፣ ወዲ ጋንታይ ወይ ምሳይ እውን፣ ብሓንሳብ ኢና ነይርና። ከምኡ ኸዓ ኣብርሃም ኪዳነ እውን ኣብኡ ነይሩ። ምስ እዚኦም ጎቦ እዩ ዝጎይ ነይሮም እሶም። በቃ እሶም ክጎዩ ከለዉ ምስ ረኣኹዎም እሞ ምሳና ስራሕ ገለ ስለ ዝበሉ እቶም፣ እቲ ሓላፊና ኣብኡ ዝነበረ ቴድሮስ ኣስፋሕ እውን ምስኡ ኣብኡ ስለ ዝነበረ እሱ ኸዓ ምስ እዚኦም ስራሕ ስለ ዝበለኒ ኸዓ ኣነ ኸዓ ምሶም ክሰርሕ ጀሚረ። ሕጂ፣ መጀመርታ ክሰርሕ ከለኹ ጎቦ፣ ሓካሓሽ ብጣዕሚ ከቢድ እዩ ጎቦ ክትሰርሕ። ከቢድ እዩ ግን ደሓር፣ ካብቶም ኣነ ደተጽበኹ ዝሓሸ ደድሕሪ ኣዘርያ ዝኸይድ ነበርኩ ሰብ እውን ኣነ እየ ነይረ። ነብሰይ ኣደኒቐ ክዛረብ ዲኹንኩ ሓካሓሽ ብጣዕሚ፣ ትሬን ምስራሕ እውን ይፈቱ እየ። ንጉሕ ምሸት እንዳሰራሕኩ ምስኡ፣ ኣብ ከምዚ፣ ጎልጎል ጽርግያ ወይ መገዲ እውን ኣይወስደካን። ጸድፊታት እንዳኣውረደ፣ እንዳደይበ፣ ጎልጎል እንዳወስደ፣ ከምኡ እንዳበለ እዩ ዝወስደካ። እታ ሕሩስ ቦታ ብኸምታ ስለ ንኸይድ ንሰርሕ ስለ ነበርና ከዓ፣ ምስ ኣዘርያ ክሰርሕ ከለኹ በቃ ናብቲ ጎቦ ክኣቱ ወይ ከዓ ኣብ ጎቦ ክዋደር እውን፣ ብኡ ዝመጸ እቲ ጎቦ ክጉይ ከለኹ። ፔትሮ ንውድድራት ጉያ ጎቦ ምስ ናይ ትራክን ፊልድን ውድድራት ከነጻጽሮም እንከሎ፣ ናይ ጎቦ ውድድራት ልዕሊ ካልኦት ውድድራት ብመጠኑ ልዑል ሃልኪ ዝሓትት ውድድር ምዃኑ እዩ ዝገልጽ። እወ፣ ፍልልይ ኣሎ። ኣብ ትራክ ወይ ከዓ ኣብ ጽርግያ ክሰርሕ ከለኻ ሓልኪ የለን፣ ክብል ኣይክእልን እየ። ሓልኪ ኣሎ መተኑ። ግን ዝያዳ ግን ኣብቲ ጎቦ ክትጎይ ከለኻ፣ ብጣዕሚ፣ ሓላቒ ዝኾነ ስራሕ እዩ። ንኣብነት፣ 1 ኪሎ ሜትር በብ3:20፣ በብ3:10፣ በብ3:05፣ ሰለስተ ባዶ ባዶ ኣብ ጎልጎል ክትከይድ ከለኻን ኣብ ጎቦ 1 ኪሎ ሜትር፣ ክንዱ ክትከይድ ኣይትኽእልን ኢኻ። ብ5፣ ብ7 እውን ክትከይድ ኢኻ። ንኣብነት ኣብዚ፣ ኣብ ዓድና ኣብዚ ክጎይ ከለኹ፣ እተን ተረር ዝኾኑ ኣቓብ እውን ሕፅር ዝብለ ይኸውን ዳ እምበር ኣብ ደገ ክዋደር ከለኹ ክሳብ 6፣ 5 ኪሎ ሜትር ሲ ኣብ ውሽጢ 40 ገልመለን ሰዓት ኢኻ ትውድእ። እዚ ክትሪኦ ከለኻ ሕጂ እዚ ኣብ 1 ኪሎ ሜትር ሲ ብ11 ደቂቕ፣ 10 ደቂቕ፣ 8 ደቂቕ፣ 7 ደቂቕ ከምኡ እንዳበልካ ኢኻ ትኸይድ። ሕጂስ ኣብቲ ትራክን ኣብቲ ወይ ካብ ጽርግያን ኣብቲ ጎቦ ክትጎዮ ከለኻ ፍልልናቱ እዚ እዩ ዝብል ኣነ። ጎቦ ክትጎዮ ከለኻን ጎቦ ክትጎይ ጸኒሕካስ ናብ ትራክ ክትወርድ ወይ ናብ ጽርግያ ክትወርድ ከለኻ ከሊል እዩ። ትራክ ጸኒሕካ ግን ወይ ጽርግያ ክትጎይ ጸኒሕካ ናብ ጎቦ ክትጎዮ ከለኻ ከቢድ እዩ። ሓደ እንታይ እቲ ክብደቱ እንተኢልካኒ፣ ሞር ኢንዱራንስ ወይ ከዓ ተጸዋርነት እዩ ዝለየካ እዩ። ኣብ ጎቦ ከዓ ተጸዋርነት ሙሉእ ስለ ዘለካ ኣብ ጎቦ ኣብ ጽርግያ ክትጎዮ ከለኻ ብጀካ ንዓኻ ዝጎድለካ እንታይ እዩ? ስፒድ እዩ ዝጎድለካ። ስፒድ ከዓ ብስራሕ እዩ ዝመጽእ ዝኾነ ኢኻ ሰሪሕካ ከዓ፣ ክተምጽኦ ኣይሸግረካን እዩ። ግን ትራክ ጸኒሕካ፣ ጽርግያ ጸኒሕካ ናብ ጎቦ ክትደይብ ከለኻ ሓደ፣ ትንፋስ እውን ኣገዳስነት ሓደ ካብቶም ታሽሙ። መዓስ ከመይ ገይሩ ናብቲ፣ ምስ እግርካን ምስ ትንፋስካን ምስ እቲ ተጸዋርነት ተወሃሂዱስ ንጎቦ ክትደይብ ከለኻ ብጣዕሚ ጻዕሪ የድልየካ እዩ። ሕጂ እዚ ፍልልይ ናቶም ኣብ ጎቦን ኣብ ትራክ ዘሎን ወይ ከዓ ትራክ ክጎይ ጸኒሑስ ናብ ጎቦ ክጎይ ከሎ ብጣዕሚ ኣሸጋሪ ዝኾነ ስራሕ ወይ ከዓ ከቢድ ስራሕ ስለ ዝደልየካ እዚ ይፍለልዮም ንዖም። እወ፣ ጎቦ ክንብል ከለና፣ ተሪር ዓቐብ ምሕዃር ማለት እዩ። ሓኾራ እዩ። እዚ ከዓኒ እቲ ማስል ናትካ፣ ስትሬንግዝ ሒዙሎ ማለት እዩ። ድላለ ገይሩሎ ማለት እዩ። ስለዚ፣ ድላለን ኢንዱራንስን ከዓኒ እቲ ተጸዋርነት ማለት እዩ። ምስ ማራቶን ዳርጋ ተመሳሳሊ እዩ ዘለዎ። ሓደ ሓደ ግዜ እውን ኣብ ጎቦ ነውርዶም ኢና ክሰርሑ፣ ምኽንያቱ ስትሬንግዝ ኣብኡ ኣብ እቲ ጎቦ ስለ ትረኽቦ ማለት እዩ። ስለዚ ሕጂ፣ ንፔትሮ ጎቦን ማራቶንን ዋላ ሓንቲ፣ ኣያጸግሞን እዩ። ተመሳሳሊ እዩ እየ ክብሎ ዝኽእል ኣነ። ኣብ ነሓሰ 2010 ኣብ ድርፎ ኣብ ዝተኻየደ ሃገራዊ ውድድር ጉያ ጎቦ ኣትሌት ፔትሮ ማሞ ንኣዛርያ ተኸቲሉ ካልኣይ ደረጃ ሒዙ። ኣብዛ ውድድር ዝሓዞ ደረጃ ድማ ብኹሪ ኣህጉራዊ ውድድር ከካይድ ባብ ከፊቱሉ። ኣብቲ ዓመት ኣብ ስሎቬንያ ኣብ ዝተኻየደ ውድድር ጉያ ጎቦ ክወዳደር ዕድል ረኺቡ። ኣብቲ ውድድር ራብዓይ ደረጃ ሒዙ። ድሕሪ ናይ ስሎቬንያ ውድድሩ ናብ ፈረንሳ ብምቕናዕ ብማናጀራት ኣብ ዝተወደበ ውድድራት ተሳቲፉ ጽቡቕ ውጽኢት ብምምጻእ ናብ ሃገሩ ተመሊሱ። ኣትለት ፔትሮ ማሞ ንሚኒስትሪ ምክልኻልን ናይ ግንባሩ ክለብ በኒፈርን ወኪሉ ኣብ ዘካየዶም ውድድራት ብሉጽ ዓወታት ዘመዝገበ ኣትለት እዩ። ኣብ 2010 ንበኒፈር ወኪሉ ኣብ ዘካየዶ ናይ ፍርቂ ማራቶን ውድድር ካልኣይ፣ ኣብ 2011 ኣብ መንደፈራ ኣብ ዝተኻየደ ሃገራዊ ውድድር ፍርቂ ማራቶን ቀዳማይ፣ ኣብ 2010 ኣብ ባረንቱ ኣብ ዝተኻየደ ሃገራዊ ውድድር ንክለብ ደንደን ወኪሉ ካልኣይ፣ ኣብ 2013 ብምኽንያት በዓል ናጽነት ኣብ ዝተኻየደ ውድድራት ኣብ ፍርቂ ማራቶንን ማራቶንን ብተኸታታሊ ሳልሳይ ተርታ ሒዙ። እዎ፣ ፔትሮ ናይ ብሓቂ ከምዚ ኣብ ሸታ ቢንያም ግርማይ ዝብሎ ዘለና፣ ኣብ ጎቦ ከዓኒ ፔትሮ ማሞ እዩ። ናይ ብሓቂ ክንደይ ግዜ ሻምፒዮን ኣቢሉ እዩ። ንክንደይ ብሉጻት ኣብ ጎቦ ዘይሰዓሩ ዝነበሩ ሰባት ስዒሩ እዩ። ብጣዕሚ ጊፍትድ እዩ። ሓኾራይ ከዓ ኖርማል እዩ። ማለተይሲ ንባዕሉ እቲ ናቱ ዓቕሚ ኣብ ጎቦ ፍልይ ዝበለ እዩ። ቨሪ ታለንትድ እዩ። ስለዚ ብቕዓቱ ኣብ ጎቦ በቃ ዋላ ኣብ ድጸንሕ ጸኒዑ ክዕወት ይኽእል እዩ። ኣብ 2013 ኣብ ኦስትርያ ንዝካየድ ውድድር ጉያ ጎቦ ክሳተፍ ዕድመ ዝቐረበሉ ኣትለት ፔትሮ ማሞ፣ ኣብቲ ቦታ ናይ 5 ዓመታት ክብረ ወሰን ንዝነበሮ ሆላንዳዊ ኣትለት በሊጹ፣ ነቲ ዝጸንሐ ክብረ ወሰን ብምምሕያሽ ዘመዝገቦ ዓወት ዝያዳ ዘተባብዕ ውጽኢት እዩ። ንብቕዓቱ ብቐጻሊ ዝዕዘብዎ ዝነበሩ ኦስትራውያን ኣዳለውቲ ናይቲ ውድድር፣ ኣብ ሃገሮም ኣብ ዝሰርዕዎም ዓመታዊ ናይ ጎቦ ውድድራት ክሳተፍ ዕድመ ኣቕረብሉ። ኣብታ ሃገር ብተደጋጋሚ ቀዳማይ ደረጃ እናሓዘ ንዝተሰርዓሉ ውድድራት ይዛዘም ብምንባሩ ድማ፣ ኣብ ኦስትርያ ኣዝዮም ብዙሓት ኣድነቕትን ፈተውትን ከም ዘጥረየ ይገልጽ። ሓደ እዚ ኣውስትርያ ዝብልካ ዘለኻ፣ ኣውስትርያ 2013 ፔረሎ ራንስ ዝበሃል ወዲ ኣውስትርያዊ ኣብኡ እዩ ዝቕመጥ፣ ስድርኡ ደቁ እውን ኣብኡ እዮም። ብኢንተርኔት ረኺብኒ። ሽዑ ብኢንተርኔት እናተላለና፣ በቃ እሞ ኣብዚ ሲ ንጎቦ ውድድራት ሲ ብዙሕ ውድድራት ኣሎ። ኣብዚ መጺእካ ሲ ምሳይ ኮንካ ክትጎየ ይደሊ እሞ ክትጎየልና ትኽእል ዲኻ ገለ ኢልኒ። መጀመርታ እቲ ቅድሚ እተን ካሊእ ውድድራት ሓንቲ ዶሎሜት ሜን ዝበሃል ቦታ ኣሎ፣ ሪለይ እቲ ውድድር ብእግሪ ጉያ ትጎይ፣ ደሓር እስኻ ምስ ወዳእካ ጃንቴላ ዝገብር ኣሎ፣ ንዑ ኢኻ ትረክቦ። እቲ ጃንቴላ ኸዓ ወዲኡ፣ ሓይሰን ናይዚ ማይ ገይሮም ዝጻወቱ ኣሎ ብባሕሪ፣ ብኡ እዩ ንዑ ዝረክቦ። እሱ ኸዓ ምስ ወደአ ሳይክል ዝረክቦ፣ ሳይክል ከዓ ፊኒሽን ዝውድኦ። ወይ ሓንሳብ እስኻ ነቲ ሳይክል ትረክቦ፣ ሳይክል ከዓ ወዲኡ ነቲ ማይ ዝህቦ፣ ማይ ከዓ በታ ናይ ማይ ዝገብር ጀልባ ከዓ ኣብ ፊኒሽን ዝረክቦ ማለት። ብኸምዛ ስለ ዝነበረ፣ እታ ውድድር ኢሉ ዓዲምኒ ስለ ዝኸድኩ ከዓ፣ መጀመርታ እታ ውድድር ከምታ ዝዕድመኒ ከዓ ዕዉት ኮይንና እታ ጋንታ። ድሕሪኡ በቃ እሞ ኣብዚ ምሳና ክትጸንሕ ኸ፣ እንታይ ናትካ ፕላን ትክለ ኢሉ ይሓተኒ። እዋ፣ ጸገም የብለይን፣ ኣነ እንዳ ክጸንሕ ክእል እየ ምሳኹም ገለ ምስ በልኩ፣ በቃ ሕራይ ኢልኒ፣ በቸም ካ በዚኣ ካ ተራዲና። ተራዲና ሽዑ ሕጂ እዚኣ ኣብ ኣውስትርያ ጽቡቕ ውድድር ዝጎየ ኩሉ፣ ሽሊክ ዝበሃል ቦታ ኣሎ፣ ሊየንስ ዝበሃል እታ ቦታ። ኣብኡ 12 ኪሎ ሜትር እዩ። ቅድሚ ሕጂ ኢታልያዊ፣ ስዊዘርላንዳዊ ሰበይቱ ኣብ ኢታልያዊ፣ እሱ ግን ስዊዝ እዩ እቲ ወዲ፣ ጆናታን ዋይን ዝበሃል። ሕጂ ኣብዚ እዋን፣ ኣብዚ ግዜ፣ ንፕሬዚደንት ንያፍ ንጎቦሲ እሱ እዩ ፕሬዚደንት ኮይኑ እዩ ዘሎ። እሱ በቃ ብጣዕሚ ሓያል እዩ፣ ኣብ ጎዩ ይኹን ወላ ብፍላይ ኣብ ዓቓብ ንላዕሊ ክድይብ ከሎ ዘይኮነስ ቁልቁል ክትወርድ ከሎ በቃ ከም ንፋስ እዩ ዝኸይድ በቃ። ብኡ መቸም እታ ውድድር ኣብ ከምዚ ቦታ ኣሎ ገለ ምስ በለኒ፣ ተታሒዝና ከይድና፣ እታ ውድድር እሱ ኸዓ መጺኡ ነይሩ። ተራኺብና ኣብኡ መቸም ኬንያውያን ነይሮም፣ ወላ ካልኦት ካብ ኡጋንዳ ዝመጽኡ እውን ሓደ ክልተ ነይሮም እዮም። ኢታሊ ኸዓ ኩሉ ግዜ ደቂ ኢታሊ እውን ኣብ ጎቦሲ ስኑፋት ኣይኮኑን፣ ብጣዕሚ ሓያላት እዮም። መጺኦም ኩላህና ተገዲምና መቸም ብዙሕ ግዜስ መቸም ተሓላሊኽና ኢና ምስኡ። ሽዑ ኣብታ ውድድር በቃ ተዓዊተ ማለት እየ። ድሕሪ ምስ ተዓወትኩ በቃ ወላ እሱ እውን ብጣዕሚ ከም ሰብ ተደኒቑ፣ ናቱ ኣነስ ከምዚ ሰዓትሲ ጎየ እዩ ዘይፈልጥሲ፣ ንስኻ ኢኻ ከም ሰዓት ጎየኻ፣ ኣጆኻ በል ንፉዕ ኢኻ እሞ በርትዕ ገለ ኢሉ ኣተባቢዕኒ ማለት እዩ። ዝበዝሐ ውድድራቱ ኣብ ኤውሮጳ ዘካይድ ኣትለት ፔትሮ ማሞ፣ ብቕዓቱ ንምምሕያሽ ምስ ናይ ኤውሮጳ ዝመሳሰል ኩነታት ኣየር ንምልምማድን ኣብ ዝተፈላለዩ ከባቢታት ዞባ ማእከል ዝርከቡ ተረርቲ ጎቦታትን እናኸደ ልምምዳቱ ከም ዘካይድ ዝሓበረ ኣትለት ፔትሮ፣ እዞም ቦታታት ድማ ናይ ምጽዋርን ምጽማምን ዓቕሙ ከበርኽ ከም ዝሕግዝዎ እዩ ዝገልጽ። እወ፣ ኣነ ልምደይ ኣብዚ ኣስመራ እዩ ዝገብር። ኣስመራ ክገብር ከለኹ ግን ቅድሚኡ ፔር ሎራንስ፣ ኣሌክስ ኮላሪን እቲ ቦታ ውድድር ኣበይ እዩ? ኢታሊ ድዩ፣ ኦስትርያ ድዩ፣ ጀርመን ድዩ፣ ስዊዝ ድዩ፣ ዝተፈላለዩ ኣብቲ ዘለዎ ውድድር እታ ቦታ ዘሎ ሪኦምሲ ብካርታ ሪኦም ስዱለ እዮም። ከም ስራሕ ኢሎም ኩሉ እቲ መደባት ስዱለ። ኣነ ኸዓ በዚ ድርፎ ዘሎ ጸርግያታት ወይ ጎቦታት ከምኡ ኸዓ ክሳብ በዓል ቋዘን ኣዘን ክሳብ ላዕሊ ብራኽ ዘሎ ቦታታት ክሳብ ሲ በፂሕና ሰሪሕና ዝተመለስናሉ ግዜ እውን ኣሎ። ክሳብ ብፍላይ በዚ በዓል መሹ ቋዘን መገዲታት ኣሎ። ኣብኡ ብኡ ወሪድና ብበለዛ ጌርና ክሳብ ድርፎ በዚ ታሕቲ መፂናስ ወፂና ጸርግያ ጌርና በትርግሽ ዝኣተናሉ ግዜ እውን ነይሩ። ሕጂ ከምዚ ዓይነት ትሬኒንግ ክሰርሕ ከለኻ ከዓ ኣብኡ ዝዳለወልካ ውድድራትን ኣብዚ ንስኻ ትሬኒንግ ዝሰርሓኻዮን ሓደ ዝለዓለ ብራኸ ኢና ንሰርሕ ናና። ኣብኡ ከዓ ዝበረኸ እንተ ደኣ ተባሂሉ 1600፣ 800 ከምኡ ብራኸ ካብ ጽሕፈት ባሕሪ ማለት ከምኡ እንድዩ ዝበጽሕ። ኣብዚ ከዓ ንሕና በዚ ንሰርሕ ከለና በዓል በለዛ ክሰርሕ ከለካ ከዓ 2500፣ 460፣ 70 እዩ ዝበጽሕ እቲ ኣብቲ ብራኸ ዘሎ ቦታታት። ሕጂ ንሕና ሙሉእ ትንፋስ ስለ ዘለና፣ ኢንዱራንስ እውን እኹል ኢንዱራንስ ስለ ዝሰራሕና ኣብኡ ክኸድ ከለኹ ከዓ እቲ ውድድር ሲ ንዓይሲ ይፈውሰኒ እምበር ኣይከብደንን እየ። ብኸምዚኣ ከዓ ይሰርዖም ነይረ በጠቕላላ። ኣትለት ፔትሮ ማሞ ኣብ ስዊዘርላንድ ኣብ ዝተኻየደ ናይ 32 ኪሎ ሜተር ናይ ጎቦ ውድድር ክሳተፍ ዕድመ ቀረበሉ። ናይዚ መወዳደሪ ቦታ ብዝሃረሞ 2 ሰዓትን 25 ደቂቕን ክብረ ወሰን ዝነበሮ ስጳኛዊ ኣትለት እውን ዝለመዶ ዓወት ክደግም ኣብዚ ውድድር ደበኽ በለ። እዚ ስጳኛዊ ኣብዚ ውድድር ፔትሮ ማሞ ተረኺቡ ብምንባሩ ዝለመዶ ዓወት ክደግም ኣብ ዝተቓረበሉ ድማ በቲ ሓየት ኤርትራዊ ኣትለት ተሳዒሩ ካልኣይ ደረጃ ሒዙ። ኣትለት ፔትሮ ማሞ ነቲ ናይቲ ቦታ ሰዓት ከመሓይሾ ከኣለ። ብምምሕያሽ ሰዓት ናይቲ መወዳደሪ ቦታ ዝተሓጎሱ ኣዳለውቲ ናይቲ ውድድር ከምቲ ወትሩ ንብሉጽ ኣትለት ዝገብርሉ ምትብባዕ ፔትሮ ማሞ ኣብ ዓዶም ናይ የማናይ እግሩ ኣሰር ከንብረሎም ፍቓድ ሃብዎም። እወ፣ እዚ ኣብ ስዊዝ እዩ። ሰርዝናል ዝበሃል እቲ ቦታ ኩሉ ግዜ ክሳብ ሕጂ እውን ኣሎ። ዓመት ዓመት ዝካየድ ኩሉ ግዜ እውን ወላ ሕጂ እዩ ገዲፈ እምበር ኩሉ ግዜ ዕዱም እየ፣ ይዕዱምኒ እዮም። እዚ ቦታ ርሕቀቱ 32 ኪሎ ሜትር እዩ። ምዃ መጀመርታ እቲ ክትበገስ ከለኻን ክሳብ 21፣ 18 ዘለዎ ከባቢ ክሳብ ትበጽሕ ካብኡ እንዳዳይብካ እንዳውረድካ ትኸይድ። ግን እተን መጀመርታ 5 6 ኪሎ ሜትር ዘለዎ ቦታ ብጣዕሚ በዳሒ ዝኾነ ቦታ እዩ። ኣብዚ ኪልያን ዝበሃል ወዲ ስፔን እዩ። ሕጂ ምናልባሽ ገዲፉ ድዩ ጉይ ዘለዎ ኣይፈለጥኩ እንዳ እምበር ካብቶም ሓደ ዝደነቖን ሓያል ጎያየ። ነዚ ክንደይ ጎይ ነይሩ ቅድሚኡ? 2 ሰዓትን 25 ደቂቕ እዩ ዝጎይ ነይሩ። ነዚ ሰዓት ከመይ ጌርካ ክትሰብሮ፣ ከመይ ጌርካ ነዚኣ ሰዓት ተውርዶ ኢሎም ብዙሓት ኬንያውያን ኣብ ጎይጎ ዝጎዩ ዝነበሩ ይዕድሙ ነይሮም። ንዓይ እውን ቅድሚ እውን ዕዲሞምኒ ኣይሰዓርኩን። ስዕረትሲ ስዕረ እየ፣ ግን ነቲ ሰዓት ኣየመሓሽኩን። ድሓር ግን ድሕሪ 2 ዓመት ምስ ኮነ፣ 2022 ኻ እታ ቦታ ከም ስርዓት ኣብዚስ ክሳብ 3 ሰዓት ዝኸውን ከይዕረፍኩ ትሬን ይሰርሕ ነይረ። ንጎሆን ምሸትን ተረር ዝኾኑ ቦታታት ይሰርሕ ነይረ። በቃ ኣብኡ ምስ ከድኩ ኸዓ ከም ልሙድ እሱ እውን መፅዩ። መፅዩ። ሽዑ ኣነ እዚኦም ካምፓኒ ስካርባ ዝበሃል ካምፓኒ ኣሎ ናይ ጣልያን፣ ምሶም ስፖንሰር ገይሮም ስለ ዘምሮ ምሶም ኮይነ ይሰርሕ ነይረ። ለካ ተዓዲመ ከይደ ኣብታ ውድድር ብሓንሳብና ተራኺብና። ኬንያውያን ወላ ከምቲ ቅድሚ ሕጂ ዝመፅኡ ዝነበረ እውን እንደኮነስ ወሲኾም መፂኦም ወረ ንሶም። ሽዑ ብጣዕሚ ተሓላሊኽና ኢና ሰሪሕና፣ ጎይናዮ፣ ተዋዲርና። መወዳእታ ግን ኣብ ፊኒሽን ክሳብ ኣብ 100 ሜትሮ፣ 150 ሜትሮ ዝኸውን ሲ ፊኒሽን በፂሕና ምስ ሰብ። ሓደ ቁልቁል፣ ፀድፊ ዝኾን ቁልቁል ስለ ዝነበረ ቅድሚ 1 ኪሎ ሜትር ክሰርፈካ ኣብኡ ኣብታ ቁልቁል ብጣዕሚ ስለ ዝኸይድ ቆሪፅኒ ከይዱ ንሱ። ድሓር ግን ታሕቲ ካብዚ ናብዚ እቲ ጋግ እንዳሓለኹ ኣርኪበ እየ። እታ ታሕቲ ውርድ ክብል ከሎ ኣርኪበ ኣብ እግሩ ኣትየ። እታ ፊኒሽ ምስ በፃሕና በቃ እሱ ሰንቢዱ በቃ ከምዚ ገይሩ ክሃርመኒ ኮይኑ ይስማዕ ኮላ ኣብቲ ስእሊ ክትሪኦ ከለኻ። ሽዑ ኣብቲ ፊኒሽን መቸም ስዒረዮ። ብጣዕሚ ኩሎም ኣብኡ ዝነበሩ ብፍላይ እቶም ኦርጋናይዘር ኣብኡ ዝነበሩ ከም ስርዓት ብጣዕሚ ኩሉ ግዜ ብኡ ዝመፅእ ወላ ቅድሚ ሕጂ እውን ከምኡ ይገብሩ ነይሮም። ግን እዚኣ የማናይቲ እግረይ ኣብኡ ከምዚ ማሕተም ታምባ ገይሮም ክሳብ ሕጂ ከዓ ስዒሎም ለካ እታ ማሕተምካ ኮፍ ኢላ ኣላ ኣብኣ። ኣትሌት ፔትሮ ማሞ ኣብዚ ግዜ ዳርጋ ሙሉእ ብሙሉእ ጠቕሊሉ ብዝበሃል ደረጃ ካብቲ ዝነገሰሉ ውድድር ጉያ ጎቦ ተኣልዩ ኣንፈቱ ናብ ማራቶን ውድድር ኣቕኒዑ ኣሎ። ምኽንያት ዓውዲ ምቕያሩ ድማ ሞይኡ ኣብ ናይ ጎቦ ጥራይ ተሓፂሩ ከይተርፍ ብምባል ምዃኑ እዩ ብቓላቱ ዝገልጽ። ማራቶን መጀመርታ ካብ ጎቦ እንዳጎየኹ ከለኹ ማራቶን ከ ዘይፈትን፣ ንምንታይ ከ ኣብዚ ናይ ጎቦ ጥራይ ዝጎየ ዘለኹ? ምክንያቱ ሕልፍ ሕልፍ ኢለ ኣብ ስዊዝ ሓደ ግዜ እውን ማራቶን ዝተዋደርኩ ስለ ዝነበርኩ፣ ጎቦ ማራቶን እምበር ማራቶን ጎልጎል ኣይኮነን። ከምዚ ዝጎይ ስለ ዝነበርኩ እኳ ዘይፈትን ከ ኢለ ኣብ 2017 ከዓ ፈቲነ ማለት እየ። ኣብ 2017 ግቡእ ትሬኒንግ ብዙሕ ከምቲ ትደለ እውን ኣይሰራሕኩን ግን ዝብል ግን በቲ ዓቕመይ ተዳልየ ዝሰራሕኩ ከዓ ከይደ ኣብ ቻይና ከይደ ተዋዲረ ከዓ ኣብኡ ከዓ ራብዓይ ደረጃ ሒዘ ወፂአ ወዲአ ማለት እያ ውድድር። ሕጂ ንጎቦሲ ዓቕለኒ ኢለ፣ ምክንያቱ ሓደ ብዙሕ ዓመታት ሲ ኣብቲ ጎቦስ ጎየሉ ዓቕለኒ። ሕጂ ናብ ጎቦ ገዲፈስ ማራቶን ክጎይ፣ ማራቶን ሓሸኒ እዩ ዝብል ስለ ዝተበገስኩ ከዓ ካብኡ እየ። እወ፣ ፔትሮ ናይ ብሓቂ የገርመካ እዩ። ዘይውዳዕ ብቕዓት ዘለዎ ሰብ እዩ። ክንሪኦ ከለና ኣብቲ ነዊሕ ዓመታት ዝገበረሉ ኣብቲ ናይ ጎቦ ሻምፒዮን ክንደይ ዓመት ኣቢሉ እዩ። ዝተፈላለየ ውድድራት እውን ተወዳዲሩ እዩ። እቲ ባክግራውንድ ናቱ ተሪእና መወዳእታ የብሉ ናይ ፔትሮ ኣብቲ ናይ ማውንቴን ማለት እዩ። ንኤርትራ እውን ዓቢ ተኣሽሙ ሂብዋ እዩ ማለት እዩ። ደሓር መፂና እውን ክንሪኦ ከለና ኣብቲ ናይ ማራቶን ልክዕ እዩ ፔትሮ ጎቦ ኮይኑ ደኣ ይወዳደር እምበር ኣብ ማራቶን እውን ዘይነዓቕ ዓቕሚ እዩ ዘለዎ። ናይ ብሓቂ ኣነ ክሪኦ ከለኹ ከም ኣሰልጣኒ ኮይነ ዝሃብካዮ ፕሮግራም ዝሽፍን፣ ክምህ ዘይብል፣ ብፕሮግራሙ ተሰሪዑ ዝኸይድ ናይ ብሓቂ ኣብ ማራቶን እውን ኣብቲ ናይ 42 ኪሎ ሜትር ማራቶን ንብሎ ማለት ኣብኡ እውን ኣድማዒ ሰብ ኮይኑ እየ ረኺበ ኣነ። ቨሪ ኢንዱራንስ እዩ። ኩሉ ነገር ክጎይ ከሎ እውን ዘይሽገር፣ ኣብ ኮንዲሽን ከተምፅኦ ዘየሸግረካ ናይ ብሓቂ ኣብ ኩሉ ዓይነት ፊልድ ብቕዓት ዘለዎ ሰብ ኮይኑ እየ ረኺበ ኣነ። ኣብ 2012 ኣብ ጥልያን ኣብ ዝተኻየደ ሻምፒዮን ዓለም ቀዳማይ ኮይኑ ድሕሪ ምዕዋቱ ዓወቱ ንምሕባር ናብ ስድራ ቤቱ ኣብ ዝደወለሉ ስድራ ቤቱ ድማ ሓፍቱ ከም ዝተበኮረት ኣበሰርዎ። ኣብ ሓደ እዋን ክልተ ሓጎስ ዘስተማቐረላ ግዜ ድማ ፔትሮ ማሞ እታ ብፍሉይ ዝዝክራ ኣጋጣሚ እያ። እወ፣ ኣብ ኢታሊ 2013 ወርልድ ሻምፒዮን ምስ ከድኩ ኣብቲ እዋን ወይ ከዓ ኣብቲ እሶም ዝተዛረበልና ማሳክራራ ዝበሃል ኣሎ ቦታ ኣብኣ ወርልድ ሻምፒዮን ተኻይዱ ነይሩ። ኣብኣ ቀዳሚ ወፂአ ናይ ወርልድ ሻምፒዮን። እታ ኣነ ዝተዓወትኩሉ መዓልቲ እንታ ምሸት እውን ሓፍተይ ሕርሲ ዝሓርሰላ ጓል ስለ ዝኾነ ዝሓርሰላ ስለ ዝነበረትካ፣ በቃ እዚ ክልቲኡ ድርብ ዓወት ክልቲኡ ሲ፣ በቃ በዚኣ ኩሉ ግዜ ንዓይ ፍልይ ዝብል ሓጎስ እዩ ኮይኑ። ኣትለት ፔትሮ ማሞ ካልእ ካብተን ብፍሉይ ዝዝክሮ ዓወታቱ ኣብ ስዊዘርላንድ ኣብ ዝተኻየደ ማራቶን ካልኣይ ደረጃ ሒዙ ንምሸቱ ኣብ ጉዕዞ ሓዲሩ ንጽባሒቱ ኣብ ኦስትርያ ኣብ ዝተኻየደ ናይ 12 ኪሎ ሜተር ናይ ጎቦ ውድድር ክብረ ወሰን ኣመሓይሹ ቀዳማይ ደረጃ ዝሓዘላ ውድድር እያ። ኣብ ስዊዝ እዩ ነይሩ፣ ኢንተርላንኪ እቲ ቦታ፣ ማራቶን ኣፕ ኤንድ ዳውን ውድድር ማራቶን ነይሩ። ማራቶን ተዋዲረስ ኣውስ ሓደ ኡጋንዳዊ ስዒርኒ ካልኣይ ወፀ። እታ ምሸት ከኣ ክጓዓዝ ሓዲረስ ኣብ ኣውስትርያ ከይደ ከኣ፣ ኣውስትርያ ከኣ፣ ኣዜራ ተኽለይን ኣብርሃም ኪዳነን ክልቲኦም ኣብኡ መፂኦም ነይሮም። ንሶም ከኣ ኣብኡ ተዋዲረ ኣብኡ ከኣ ቀዳማይ ወፀ ማለት እዩ። እዚኣ እውን ፍልይቲ ምክንያቱ ብማራቶን ጉይ ኢልካ ውዒልካስ መሊስካ ሰሙን ሪካቨር ከይገበርካ፣ ከይዕርፍካ፣ ምሉእ ምሸት ኣብ ጉዕዞ ሓዲርካስ፣ መሊስካ ንጎሆ መሊስካ 8.5 ኪሎ ሜትር ክትጎይ ከቢድ እዩ። ኣትለት ፔትሮ ማሞ ኣብ መወዳእታ ኣብ ናይ ማራቶን ዘሎ 2 ሰዓትን 08 ዝበለጸ ሰዓቱ ከመሓይሽን ዕድሚኡ ክሳብ ዘፍቀዶ ድማ ናይ ማራቶን ውድድራቱ ክቕጽል ምዃኑ ሓቢሩ እዩ ምሳና ዝነበሮ ግዜ ዛዚሙ። ኣነ መጻኢ መደባተይ ሕጂ ሓደ ዓሚ ቅድሚ ኦሎምፒክ ንምምጽኡ ኦሎምፒክ ዝሓሸ ሚኒማ ሰዓት ኣምጽኤ ኦሎምፒክ ክሳተፍ እዩ መደበይ። ቀጺለ ድሕሪ እውን ማራቶን ሲ ከምቶም ኣብዚ ደቂ ሃገርና ይኹን ከምዞም ኣብ ዓለም ዝጎዩ ዘለዉ ኣብ ዝተሓተ ሰዓት ክሳብ 04፣ 5፣ 6 ዝጎዩ ዘሎ፣ ከምኡ እቲ ሰዓተይ እውን ካብ ግዜ ናብ ግዜ እንዳመሓሽኩ ክጎይ መደባተይ ከምኡ ሓሲበ ነይረ። ብዝተኻእለ መጠን እቲ ሚኒማ እውን ከምቲ ዝሓሰብኩ እንተዘይኮይኑ እውን ሚኒማ ኣምፅኤ ኦሎምፒክ እኳ ቅድሚ ሰዓታት ዘለዎ፣ ቅድሚ ዝሓልፉ ስለ ዘለዉ ከዓ እሶም ወደ ተሳቲፎም እያ ኣይተሳተፍኩን ግን እቲ ሰዓት ምምፀይ እውን ሕጉስ እየ። እቲ ሰዓተይ እውን ካብ ሕጂ እውን መሊሸ ከዓ ካብቲ 2:08 ዘለዎ እውን ክጉድሎ፣ ናብ 7 ናብ 6 ከውርዶ እውን መደባተይ ክሳብ ዝውርዶ እውን ኣይገድፎን እየ። ሹር እየ ከዓ ከውርዶ እየ ሓደ መዓልቲ እውን ናብታ ደለየኮ ሰዓት እውን ኣጉዲለ ክጎይ፣ ቀጻሊ እውን ክሳብ እቲ ዕድመይ ጉያ ኣኽለካ ሕጂ ክሳብ ዝብለኒ እውን ማራቶንስ ክጎየ ዝብል መደብ ኣለኒ። እምበኣርከ ዝኸበርኩም ተኸታተልቲ ለሰ ስፖርት ናይ ሎሚ ሰሙን ትሕዝቶና ኣብዚ ዛዚምና ኣሎና። ዝመጽእ ሰሙን ብዝተፈለየ ትሕዝቶ ክሳብ ንምለሰኩም ሰናይ ቅነ።